ሕራይ፣ ሰላም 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 ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣለኹም? ከመይ ኢልኩም ትኾኑ ኣለኹም? ከምቲ ወትሩ ሰላምኩም ትብሉ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። እሞ ሰላም ደጊመ፣ ከመይ ኣለኹም? ከመይ ቀኒኹም? ድሕሪ ነዊሕ ግዜ ኢና ንራኸብ ዘለና። ከምቲ ወትሩ ኩሉ ግዜ ድብሎ፣ ድሕሪ ነዊሕ ከም ንራኸብ ብኣገዳሲ ጉዳይ ኩሉ ግዜ ኣብቲ መዛዘሚ ዝገድፎ መልእኽቲ እዩ። እምበኣር ናይ ሎሚ ምሸት መደብና ብምንታይ ከም ዝመጻና ኸኣ ትስሕትዎ ኣይብልን'የ። እንታይ ይብሉ ኣቦታትና፣ ንለባም ኣምተሉ ክንደይ ከይስሕቶ፣ ንዓሻ ደርጉሓሉ ክንደየናይ ከይፈልጦ ዝበሃል ምስላ ኣሎ። ስለዚ ለባማት ደቂ ለባማት ስለ ዝኾንኩም ንዓኹም ገለ ፈይ ከብለልኩም ኣይክእልን እየ ማለት እዩ። ሎሚ ንዓና እንታይ እዩ? ንዓና ንኤሪትራውያን 1 መስከረም ምስ ምጅማር ብረታዊ ቃልስና እዩ። ምጅማር ብረታዊ ቃልሲ ክንብል ከለና ቃልሲ ንሓርነት፣ ቃልሲ ንናጽነት ማለት እዩ። ቃልሲ ንናጽነት፣ ቃልሲ ንሓርነት እንተዘይነብር ኣብዚ ኣነ ንስኹም ዘለናዮ መድረኽ ኣይምበጻሕናን። ስለዚ ምጅማር ብረታዊ ቃልሲ ክንብል ከለና ቃልሲ ናይ ምንታይ እዩ? ቃልሲ ናይ ጉሩብ ድዩ? ቃልሲ ናይ ዓደይ ዓድኻ፣ ኣውራጃ ኣውራጃኻ ድዩ ነይሩስ ዋላ ቃልሲ ንልእላውነትን ሓርነትን ሃገረ ኤርትራ እዩ ነይሩ? እሞ ስለዚ እዚ በዚ ሓድሽ ዘይኮነ ወይ ከዓ ከም ወትሩ ንዛረበሉ ብምኽንያት 1 መስከረም ኢና ሎሚ ብሓንሳብ ተራኺብና ዘለና። እምበኣር ምናልባት ተኸታተልቲ መደብና፣ መደብ ደቂ ሓደ ልቢ፣ ሎሚ ምሸት መደብና ኣብዚ ኣተኲርና ገለ ክንብል ኢና። ምስኡ ዝኸይድ ከኣ ገለ መልእኽታት ተሎ ክንገድፍ ኢና ማለት እዩ። ሰናይ ምክትታል ንዓኹም፣ ሰናይ መደረ ኸኣ ንዓይ። ስለዚ ድሕሪ ነዊሕ ተራኺብና፣ ምናልባት ቅድሚ ሓደ ነገር ምባለይ፣ ነቶም ኩሉ ግዜ ደሃየይ ትፈልጡ፣ ደሓን ዲኻ፣ እንታይ ደኣ ጠፊእኻ፣ እንታይ ኮንካ ትብሉ ብዙሓት ኣለኹም ብጾት ማለት ኣሕዋት። ስለዚ ምናልባት ከመይ ኣለኻ ኣይትበሎ፣ ገጽ ርኣዮ እዩ። ጽቡቕ ኣለኹ። ከምዚ ከማይ ንዝኾነ ዝጸገሞ ሰብ ይፍጠረሉ። ስለዚ ሎሚ እዚ በዓልና በዓል ናይ ምንታይ እዩ እንተኢልና፣ በዓል ኤሪትራውያን ኣቦታትና ኣብዚ እንተዘይጅመር ነይሩ ንልእላውነትን ሓርነትን ሎሚ እዛ ሃገረ ኤርትራ ትበሃል ዘላ ከም ሃገር ኮይና መንግስቲ ኣቑማ ሃገራዊ ፓስፖርቱን ሃገራዊ ቻርተርን ኣቑማ ትኸይድ ዘላ ሃገር ኣይምሃለናን። ስለዚ ንመን ክነመስግኖም? ነቶም ጀመርቲ ኣቦታትና፣ ዓሌታዊ ዘይብሎም፣ ኣውራጃዊ ዘይብሎም፣ ሃይማኖታዊ ዘይብሎም፣ እንኮ ሓንቲ ሃገር ሓደ ህዝቢ ኢሎም ሰውራዊ ዝጀመሩ እሞ ንሰውራኦም ክውን ገይሩ ኸኣ ኣብቲ ብኣባዓሸራ ዝጀመረ ኣብ መጨረሻ ግን መድፍዕን ታንክን ሒዙ ሃገራዊ ናጽነት ዘበሰረ 1 መስከረም ኢና ንብል ዘለና። 1 መስከረም እንተዘይጅመር ኣበይ ምሃለና፣ እንታይ ምሃለና፣ እዚ ብዙሕ ንዛረበሉ ኣይኮናን። ስለዚ ኩልኹም እቶም ጠፊኡ ዝበልኩም ንመጽእ ኣለኹ። ሎሚ ምሸት ከኣ ኣብዚ ተኩርና ኢና እሂን ምሂን ክንበሃል ማለት እዩ። እምበኣር 1 መስከረም ከመይ ኣሎ? ኣብ ኩላህና ከመይ ኣሎ? ኩሉ ሰላም ከም ትብሉ እውን ኣይጠራጠርን እየ። ምኽንያቱ ኣብ ኩልና ዘሎ ስለ ዝኾነ እቲ ትርግታ ልቢ 1 መስከረም ንዓና ፍሉይ እዩ። ንኽንህሉ ዝተመስረተሉ ሰውራዊ እዩ። እዚ ሰውራ እዚ ኸኣ ብሉጻን ሕሩያን ተኸፊልዎ፣ ብብሉጻን ሕሩያን ከኣ ሃገር ናጽነት ቆይሙ፣ ሃገር ከኣ ክሳዕ ሕጂ ከም ሃገረ መንግስቲ ኤርትራ ኮይኑ ንዓይን ንዓኹምን ዝመርሕ ዘሎ፣ ነዚ ህዝቢ እዚ ዝመርሕ ዘሎ ማለት እዩ። ስለዚ ነዚ ህዝብና ዝመርሕ ዘሎ ሓደ ኣመጻጽኡ እንድሕር ፈሊጥናዮ፣ ኣፈጻጽምኡ ኸኣ ነቲ ወለዶ እናተረከቦ እዩ ዝኸይድ ዘሎ። ኣመጻጽኡ ምረትን ቅንጅሕትን እናተኸፍሎ፣ ብሉጻን ሕሩያንን እንዳተኸፍልዎ፣ ክሳብ እዛ ኣነ ንስኹም ንዛረበላ ዘለና፣ ነዚ ሃገር እዚ ንኽመጽእ ዘይተኸፍለ ዋጋ የለን። ሃገር እንድሕር መጺኡ ኸኣ ምዕቃቡ ኸኣ ከቢድ እዩ። ከምቲ ኣቦታትና ዝብልዎ፣ ናጽነት ምምጽኡ ቀሊል እዩ፣ እንታይ ደኣ ምዕቃቡ ግን ከቢድ እዩ። ኣብዚ ንዋጋ ሓርነት ዝተኸፍለ ደበዝሕ፣ ንልእላውነት በዝሕ፣ ዝተኸፍለ ዋጋ በዝሕ እንተኢልና፣ ንዓኹም ክገድፎ እየ እቲ መልሲ። ኣየን ከም ዝበዝሕ ኸኣ ከም ትረኽብዎ ኸኣ ኣይጠራጠርን እየ። ስለዚ ንሕና ኤርትራውያን እዚ ተረኪብናዮ ዘለና ሓርነት ወይ ከኣ ናጽነት፣ ንሕና ኸ ከመይ ንኸይድ ኣለና ኣብዚ? መጀመርያ ኩሉ ግዜ ሃገር ክቐውም ከሎ ባዕኑድ እዩ ዝቐውም፣ ኣዕኑድ ከኣ ሓደ ካብኦም ከኣ ህዝቢ እዩ። ብዘይ ህዝቢ ሃገር ኣይቀውምን እዩ። ህዝቢ ብሓባር ክነብር ከሎ፣ ህዝቢ ብፍቕሪ ክነብር ከሎ፣ ህዝቢ ከኣ ብንቕሓትን ውዳቤታትን ክነብር ከሎ እዩ ሃገር ከም ሃገር እናቐጸለ እናቐጸለ ዘንሪአን ዘለና ኣህጉር እናቐጸለ ዝኸይድ ዘሎ። ስለዚ ንሕና ቀጻልነት ናትና ክህሉ ከዓ ጥራሕ ታሪክ ናይ ኣቦታትና እንዳደገምካ፣ ጥራሕ ታሪክ ናይ ኣዴታትና እንዳደገምካ ኣይኮነን። ንሕና ኸ ዓቕሚ ኣዳም በፂሕና ከመይ ንጓዓዝ ኣለና? እዚ ናይ ነፍሲ ወከፍ ሕቶ እዩ፣ ናይ ነፍሲ ወከፍ መልሲ ከዓ ዘድልዮ እዩ። ስለዚ ኣብዚ ንሪኦ ዘለና ዘመን ከመይ ኣለና መንእሰያት? ከመይ ኣሎ ውዳቤታትና? ከመይ ኣሎ ኣካይዳና? ከመይ ኣሎ ሓድነትና? ከመይ ኣሎ ፍቕርና? እዚ ሕጂ ክንምልሶ ኣለና ብውልቅና። ንሕና ሰብ ክምልስ ከሎ ካብ ነፍሱ ተበጊሱ እዩ። ኣብ ውዳቤታተይ ከመይ ከም ዘለኹ ኣነ ጽቡቕ ኣለኹ እንድሕር ኢለ፣ ኣብ ውዳቤታተይ እንታይ ኣለኹ? ስጡም ጥሙር ዝኾነ ኣለኒ። እንድሕር ዘይ ኣለኹ ኮይነ ከዓ ጽቡቕ የለኹን ክብል ኣለኒ። ብሓፈሻ ከዓ ነፍሲ ወከፍ ኣብ ነፍሱ ተመርኪሱ፣ መልሲ ዝቦ ከዓ እዩ ውፅኢታዊ ዝኸውን። ስለዚ ድሕሪ ነዊሕ ክንራኸብ ከለና ከምዚ ሕጂ ንምንታይ እዩ ንእግረ መገደይ ገለ ነገር ክብል ስለ ዝደለኹ እየ። ጥራሕ በዛ 1 መስከረም ኣይኮንኩን። ድሕሪ 1 መስከረም ዝመጽእ ኸ እንታይ ኣሎ? ኣብ መንጎ 1 መስከረምን ካልእ በዓላትና ዝመጽእ ወይ ቅድሚኡ ዝመጽእ ኸ እንታይ ይመስል ኣሎ ንብል። ምናልባት ኩሉ ግዜ 1 መስከረም ንሕና ብበዓል ኢና ነብዕሎ። ንምንታይ ኢና ነብዕሎ? ተፈሲህና ኢና ነብዕሎ። ምኽንያቱ ምጅማር ህላዌና ስለ ዝኾነ፣ ምጅማር ናጽነትና ስለ ዝኾነ። ናጽነት እንተዘይህሉ ህዝቢ ኤርትራ ኣይምሃለወን። ከምቲ ንሕና ዝበልናዮ ሃገራዊ መንነትና እውን ኣይምሃለወን። ንሕና ሕጂ ነዚ መሪሕነት ህዝባዊ ግንባር ቁንጥር ኣቢሎም ዘልዕልዎ ሰባት ክርኢ ከለኹ ኣነ ደመይ ዝፈልሓኒ። መሪሕነት ህዝባዊ ግንባር ቃል ብቃሉ እንታይ እዩ? መንነት፣ ሃገራዊ መንነት ኤርትራ እዩ። ብዘይ መሪሕነት ህዝባዊ ግንባር ሃገራዊ መንነት ኤርትራ የለን። ስለዚ መሪሕነት ህዝባዊ ግንባር ንስኻ ክተቃልሎ እንድሕር ትፍተን ኮንካ፣ ንስኻ ንሃገራዊ መንነት ናትካ ብኸመይ ከም ዝመፀ ስለ ዘይትፈልጦ እዩ። ሃገራዊ መንነት ናትካ መፃፅኡ እንድሕር ፈሊጥካ፣ ቃል ብቃሉ ሃገራዊ መንነት ኤርትራ መሪሕነት ህዝባዊ ግንባር እዩ። ቅድሚ መሪሕነት ህዝባዊ ግንባር ዝነበረ ሃገራዊ መንነትካ እንታይ ይመስል፣ ሃገራዊ መንነት ኣቦኻን ኣዴኻን እንታይ ይመስል እንተወዳዲርካዮ፣ ንመሪሕነት ህዝባዊ ግንባር ሕጂ ብቐሊል ነገር ከም ዘይትገልጾ ሓደ ርዱእ ዝኾነ ነገር ማለት እዩ። ስለዚ ንሕና ኩሉ ግዜ ኤርትራውያን ክንጋገ ዘይብልና እንታይ እዩ? ኣመጻጽኣኻ እንተፈሊጥካ ኣካይዳኻ ኣይጠፍኣካን እዩ። ንስኻስ ብኸመይ ኢኻ መጺኻ ናብዚ ሃገራዊ መንነት ናትካ? እንድሕር ፈሊጥካዮ፣ ወናበይ ክትኸይድ ኣለኻ ኸዓ እቲ መልሲ ኣይትስእኖን ኢኻ። ስለዚ ንሕና ኩሉ ግዜ ክንፈልጦ ዘለና ወይ ንሕና ኸዓ ክነቕልበሉ ዘለና ሃገራዊ መንነት ናትና ከቢድ ዋጋ ተኸፊልዎ፣ ቃል ብቃሉ ኸዓ ሃገራዊ መንነት ናትና ኣብ ጀጅባና ክኣቱ ዝገበረ መሪሕነት ህዝባዊ ግንባር ንዲሞክራስን ፍትሕን እዩ። እዚ መሪሕነት ህዝባዊ ግንባር ንዲሞክራስን ፍትሕን ብቐሊል ንስኻ ከተልዕሎ፣ ብቐሊል ኣነ ከልዕሎ፣ እዚ ከም ቁሪ ከፍርሓና ግብኦ። ስለዚ ሃብቲ ድኽነት ኣብ መንጎ ኣይኣቱን እዩ። እዚ ሃብቲምና ደኺና ኣይኮንና፣ እንታይ ደኣ ሃገራዊ መንነትና ከመይ መፅዩ ከመይ ከዓ ተዓቂቡ ግን ናይ ነፍሲ ወከፍና ሓበን ክህልወና ይግብኦ። ክንደይ ሰውራ ጀሚረን ዝተበተና ስለ ዘለዋ፣ ክንደይ ሰውራ ንኽጅምራ ከዓ ብሉፃን ሕሩያን ክፍለን ኣብ መንጎ ፋሕ ድብላ እውን ኣለዋ። መሪሕነት ናትና ግን ከምዘይ ካልኦት ሰውራ ክጅምር ከሎ ብሉፃን ሕሩያን እናኸፈለ ሃገር ኣምፂኡ ሃገር ክዕቅብ ከዓ ብሉፃን ሕሩያን እናኸፈለ ይነብር ኣሎ። ሕጂ መስዋእቲ ጥራሕ ሕጂ ንሕና ብኽብድ ዝበለ ጌርና ንወስዶ። እንተተሰዊእኻ እሱ ይኮነን ከቢድ፣ ብህይወትካ ከለኻ መስዋእቲ ምኽፋልካ ኣሎ። ኣነ ኩሉ ግዜ ዝጥቀመሉ ሜላ እዩ። ምኽንያቱ ብህይወትካ ከለኻ ንኣብነት ሓደ ኣብ ኣስመራ ኣሎ ንበሎ፣ ሓደ ወተሃደር MP ኮይኑ ንበሎ፣ ፖሊስ ኮይኑ ንበሎ፣ ነታ ሃገር ክሕሉ ሰለም ኣየብልኒ፣ ደሞዙ ከዓ ውሑዳት እዮም። በቲ ክሓልፍ በቲ እንዳባር ግን ሃብታማት እንታይ ገብሩ? ጫሕ ጨርባሕ ክብሉ ምስ ዊስክን ዚግንን ቁልዋን ከዓ ይጨንዎ። ነዚ ተፃዊሩ ግን እሱ ነዚ ሃገር ከመይ ገይሩ ሓልዮ ይሓድር፣ ከመይ ገይሩ ከዓ ነቲ ብድሕሪኡ ዝመፅእ ዘሎ ረክቦ እዩ። እዚ ሕጂ ንገዛ ርእሱ መስዋእትነት እዩ። ነዚ ሕጂ ቀሊል ጌርና ንወስዶ ነገር ክንህሉ የብልናን። ኩሉ ግዜ ዝጥቀመሉ እዩ፣ ግን እንተደገምኮስ ሓንቲ ይብልኒ ማለት እየ። ስለዚ ሕጂ እዚ መሪሕነት ናትና ከምዚ ስለ ዝኾነ ንሕና ኸ ከመይ ኢና ዘለና? ወሪስናዮ ዶ? ንወርሶ ኣለና ዶ? ፅቡቕ ዶ ንኸይድ ኣለና? ሕቶ ንዓኹም፣ መልሲ ካባኹም እዩ። ስለዚ ሕቶ ካባይ እንድሕር ኮይኑ መልሲ ካባኹም ክኸውን ከዓ ኣብ ነፍሲ ወከፍ ኮሜንት ናትኩም ክትገድፉ ትኽእሉ ኢኹም። እምበኣር ንሕና ምናልባት ከም ናተይ ርድኢት ከም ሄኖክ ኩሉ ግዜ ኣነ ኤርትራዊ ኢልካ ክትሕበን እንድሕር ኮንካ ብመደረ ኣይኮነን፣ ብግብሪ እዩ። ኣነ ንሓወይ ከመይ የፍቅሮ? ንኤርትራዊ ሓወይ ማለት እዩ። ንኤርትራዊት ሓብተይ ከመይ የፍቅራ? ኣብዚ ዘለናዮ ዘመን ሓው ብሓው ብጎዞሞ ዝቆራረፀሉ ዘመን ኢና ንርኢ ዘለና። ካበይ እዩ ዝመፅእ እዚ? እንታይ እዩ ኸ ዕላምኡ? ናበይ ገፅና ኢና ኸ ንኸይድ ዘለና? ሓው ንሓው ኣብ መገዲ ተረጋጊፅሉ ዝኸይድ ዘሎ ዘመን ኢና ንርኢ ዘለና። ስለምንታይ? ምኽንያቱ ኣነ ሓበሻ መስል ኢልካ ኢኻ ትገድፎ መገዲ። ሓቀይ እንዴ? እዚ ሕጂ ኣነ ሕብእብእ ስለ ዘይፈቱ ምናልባት ከይትፀልእዎ። ኣብ መገዲስ ሓበሻ መስል ትብሎ። ሓበሻ ምዃኑ እንድሕር ኮይኑ እንታይ ሓበሻ ንሕና ከም ልምዲ ንብሎ ኢና። እምበር ኣነ እኳ ብዙሕ ከምኡ ክብለኒ ሰብ ሓበሻ ዲኻ ክብለኒ ብዙሕ ኣይፈቱን እየ ኣነ። ምኽንያቱ ሓበሻ ንብዙሓት ነገር ስለ ዝውክል፣ ኤርትራዊ ዲኻ ተኢልኒ ጥራሕ ነቲ መልሲ ብወግዒ ዝምልሰሉ፣ እወ ወይ ኖ ዝብሎ ማለት እዩ። ሕጂ ኩሉ ግዜ ንሕና ከም ኤርትራውያን፣ ኩሉ ግዜ ከዓ ንሕና ኤርትራዊ ዲኻ እንተኢልካ እወ፣ ዝደልየ ዝሓግዘኒ ወይ ከዓ ኣብ ሓንሳእ ሻሂ ንስተ ሓቢርና ንዕልል ክብለካ ክእል እዩ ሓውኻ። ሕጂ ግን ከምኡ ዲና ዘለና? ሕጂ ኣብ ከምኡ ዘለና ኣይመስለንን። እንታይ ከ እቲ ጸገምና? ሕጂ እንታይ እዩ፣ ኩሉ ግዜ ካብ ነብስኻ ኢኻ ምንቃፍ ትጅምር። ሰብ እንዳደኸመ ክኸይድ ከሎ ሰብ እንዳጸልአ እዩ ዝኸይድ። ሰብ ነብሱ እንዳጸልአ ክኸይድ ከሎ ሰብ ከኣ እንዳጸልአ እዩ ዝኸይድ። እዚ ከም ተፈጥሮ ሓዝዎ፣ ከም ሓደ ኣምር ከኣ ኣብ ሓንጎልኩም ሓዝዎ። ሰብ ነብሰ ጽልኣት ምሕዳር እንድሕር ጀሚሩ ናይ ደቂ ሰባት ከኣ እንዳጸልአ እዩ ዝኸይድ። ስለዚ ሕጂ ኩሉ ግዜ ንሕና ከም ደቂ ሰባት፣ ሰባት እንድሕር ክንጸልእ ኮንካ ነብስኻ ኢኻ ቅድም ጸልእ፣ ሰብ ኣይጽላእን እዩ። ብፍላይ እሞ ኤርትራዊ ሓውኻ፣ ምሳኻ ዝዓበየ፣ መባልዕትኻ፣ መሳትይትኻ፣ መሳውእትኻ፣ መዳቕስትኻ፣ ብሓፈሻ ኤርትራውስ ንዓኻ መንነትካ፣ ሃገራዊ መንነትካ፣ ደምካ፣ ርሑኻ እዩ። ነዚ ከመይ ጌርካ ትጸልኦ? ኣይትጸልኦን ኢኻ። ስለዚ ሕጂ ክትጸልኦ እንድሕር ኮንካ ግን እንታይ ነብስኻ ትጸልእ ኣለኻ ማለት እዩ። ሕጂ ሳዕቤን ናይ ስደት ክኸውን ይኽእል እዩ። ሳዕቤን ስደት ኩሉ ግዜ እንታይ ከም ዝኣነ ዝብሎ ቀስ ኣቢሉ ዝቐትል መድሃኒት እዩ። ስደት ቀሊል ኣይኮነን። ንለባም ስደት ኩሉ ግዜ እንታይ እዩ? ውርደት እዩ። ንዓሻ ግን ንግደት እዩ። ምኽንያቱ ጥራሕ ምብላዕ ደሊ ኸውን፣ ምዕራፍ ደሊ ኸውን፣ እዚ ሕጂ ነቲ ዓሻ ጽቡቕ ነገር እዩ ዝኾኖ። ብሓፈሻ ንሕና ከም ደቂ ሰባት ግን እንድሕር ለባም ኮንካ ስደት ውርደት እዩ። ምኽንያቱ ነቲ ለባም ዝነበረ ዓሻ ገብሮ፣ ነቲ ምልኩዕ ዝነበረ ክፉእ ገብሮ፣ ነቲ ዓቃል ዝነበረ ከዓ ደይ ዓቃል ወይ ሓራቕ ገብሮ። ስደት ደምፆ ጠንቂ እዩ። ሕጂ ምናልባት ንሕና ኩሉ ግዜ ኣብዚ ዲያስፖራ ዘሎ ብፍላይ ሓደ ሓደ ከም ሓደ ነጥብታት ክንሪኦ እንደለና ሕጂ ኣብ ኣተሓሳስባና እንዳደኸመ ከይድ ኣሎ። ኣተሓሳስባና እንዳደኸመ እንድሕር ከይዱ ኸ ቀጻልነትና ከመይ እዩ ክኸይድ? ቀጻልነት ናትካ ክህሉ እንድሕር ኮይኑ ኣተሓሳስባኻ እናማዕበለ ደኣ እምበር እንዳደኸመ ክኸይድ የብሉን። እንዳደኸመ ምኻድ እንድሕር ጀሚሩ ኩሉ ግዜ እንታይ እዩ? ኣተሓሳስባኻ እንዳደኸመ ተኸይዱ እቲ ሓድነትካ ኸ እንዳማህመነ፣ እንዳማህመነ፣ እንዳማህመነ እዩ ዝኸይድ። ነዚ ከይህሉ፣ ነዚ ከይመጽእ ግን ንሕና ብኣጋ ንጥቀመሉ እንታይ እዩ? ንስኻ ስደተኛ ኢኻ፣ እወ፣ ግን ሃገራዊ መንነት ኤርትራውነት ኣለካ። ሓቦ ኒሕ ክህልወካ ኣሎ፣ ተጻዋርነት ክህልወካ ኣሎ፣ ዓቕሊ ክህልወካ ኣለዎ። ነዚ እንተጌርና ጥራይ ኢና ነዚ ጸዋግ ዘመን እዚ ንሰግሮ። ስለዚ ንእግሪ መገደይ እዚ እንቋዕ ናብ ዝብቅዓና ይብል ንኩሉ ህዝቢ ኤርትራ ኣብ ውሽጥን ወጻእን ሓይልታት ምክልኻል ኤርትራ ዮሃና ክብል እደሊ በዚ ኣጋጣሚ፣ በዚ 1 መስከረም እንቋዕ ናብ ዝብቅዓና። ስለዚ 1 መስከረም ንዓና ትንፋስና ሩሕና እዩ፣ ምኽንያቱ ምጅማር ትንፋስ ሩሕ ናይ ሃገራዊ መንነት ኤርትራዊ ስለ ዝኾነ። ስለዚ እንቋዕ ኣብቅዓና እናበልኩ ምስኡ ቅጽል ኣቢለ ግን ገለ ነገር ክብል ደልየ ኣለኹ። ምናልባት እዚ እንታይ እዩ? እዚ ኣብ እስራኤል ዝግበር ዘሎ ኣብ ልዕሊ ኤርትራውያን ኤርትራውያንን ዝግበር ዘሎ ምቅትታል፣ ዝግበር ዘሎ ምቁስሳል፣ ዝግበር ዘሎ ምውንጃል ግን ንዓና ንኤርትራውያን እንታይ እዩ የንብዓና፣ ኣእምሮና ዳርጋ ስጋዕ ንስሕት ከኣ ኣብ ሓሳብ ይጸምደና ኣሎ። ሕጂ ንዝተጋገየ ምእራም ገበን ኣይኮነን። ስለዚ መን እዩ ዝጋገ እንድሕር ኢልና፣ ነቲ ሃገራዊ መንነት ዝጸልእ ሰብ እንተሎ ትጋገ ኣለኻ ንምባል ስኽፍ ክብለና የብሉን። ሃገራዊ መንነቱ ዝጸልእ ሰብ እንታይ እዩ? ሃገራዊ በዓላቱ ኸኣ እናጸልአ እዩ ዝኸይድ ዘሎ። ስለምንታይ እዩ ከምኡ ዝኸውን ዘሎ ሰብ ግን? ወይ ዕሱብነት ኣሎ፣ ወይ ኣተሓሳስብኡ ኸኣ መይቱ ኣሎ። ኣነ ኤርትራዊ እየ እንድሕር ክብል ኮይነ፣ ሃገራዊ በዓላት ኣለና ንሕና። ሃገራዊ በዓላት ኣለና፣ ሃይማኖታዊ በዓላት ከኣ ኣለና። ሃገራዊ በዓላት ንመን እዩ ዝምልከት? ንኤርትራዊ። ሃይማኖታዊ በዓላት ንመን እዩ ዝምልከት? ንኤርትራዊ። ስለዚ ሃይማኖታዊ በዓል ክንብል ከለና ምናልባት ኣብ ሃገር ምስልምናን ክርስትናን ኣለና፣ እዚ ኸኣ ምስቲ ሃገር ተኣሳሲሩ፣ እዚ ኸኣ ሃይማኖታዊ በዓል ተባሂሉ ኣብቲ ሃገር ተባሂሉ ዝውዕል እዩ። ሃገራዊ በዓላት ከኣ ንብሎ ሓደ ካብዚ ሕጂ ሃገራዊ በዓል ናይ ምንታይ ኢና ዘለና ሕጂ? ናይ ሎማዓንቲ ሕጂ ሃገራዊ በዓል ናይ 1 መስከረም እዩ። ን1 መስከረም ከይበዓል ዝጻባእ ሰብ እንተሎ፣ እዚ ሕጂ ትሕቲ ሃገራውነት ኢና ንብሎ። ን24 ጉንበት ከይበዓል ዝጻባእ ሰብ እንተሎ፣ ትሕቲ ሃገራውነት እዩ ዝኸውን። ስለዚ ትሕቲ ሃገራውነት ካበይ እዩ ዝብገስ? ስለምንታይ ከ ትሕቲ ሃገራውነት ከምዚ ዓይነት ኣብ 21 ክፍለ ዘመን ዝመጽእ ዘሎ? ስለዚ ሕጂ ምቅዋም ምድጋፍ ገለ ዝመስሎ ሰብ ኣሎ። ከምኡ ኣይኮነን። ካብ ቀደም ኣነ ዝዛረቦ። ኣብ ህይወተይ ሙሉእ ሄኖክ ላይፍ ካብ ዝጅምር ተቃዋሚ ዝበሃል ኣብ ጽርግያ ረኺበ ይፈልጥ፣ ኣብ ማስ ሜድያ እውን ረኺበ ይፈልጥ። ምኽንያቱ ምቅዋም ማለት ናቱ ናይ ገዛ ርእሱ ክራይቴርያ ዘለዎ እዩ። ምድጋፍ እውን ናይ ገዛ ርእሱ ክራይቴርያ ዘለዎ እዩ። ኣነ ፖለቲከኛ ኣይኮንኩን። ፖለቲከኛ ክኾን ከኣ ብዙሕ ነገር ከማልኦ ዝግብኣኒ ክህልወኒ ግድን እዩ። ኣነ ግን እንታይ እየ? ሓደ ሃገራዊ እየ። ብሃገራዊ ፍቕሪ ግን ኣነ ክዛረብ ክምድር ከኣ መሰል ኣለኒ። ነፍሲ ወከፍ ኤርትራዊ ከዓ መሰል ኣለዎ። ግን መሰል ናይ ደቂ ሰባት ከይገፈፈ ማለት እዩ። መሰለይ እናሓለኹ መሰል ደቂ ሰባት ከዓ ከኽብር ኣለኒ። መሰል ደቂ ሰባት እናገፈፍኩ መሰል ናተይ ክሕለወለይ ጥራሕ ዝብል እንድሕር ኮይነ ሕጂ እንታይ እዩ ምልክት ናይ ዕብዳን ኣለና ኣነ ማለት እዩ። ቅድም መሰል እንታይ ማለት እዩ? መሰል ብሓባር ምንባር፣ ብሓባር ከንብረካ ዝኽእል መሰላትካ ምሕላው። ኣነ እንተዘየኽቢርኩምኒ ኣየኽብረኩምን፣ እንተዘየፍቅርኩምኒ ከዓ ኣየፍቅረኩምን፣ እንተዘይሓሊኹምለይ ከዓ ኣይሓልየልኩምን። እዚ ሕጂ መሰል እዩ። መሰል ደቂ ሰባት እንተዘየኽቢረ መሰል ናተይ ከዓ ኣይሕለወለይን። ኣብ ሰማይ ደላ ወርሕስ ኣብ ምድሪ ኮንካ ክትባእሰላ ኣይከኣልን እዩ። ሎሚ በሪሃ ጽቡቕ ኣይበርሀትን፣ ንምንታይ ክትበርህ ነይርዋ፣ ጸቢቓ ክትበርህ ዘይከኣል ተፈጥራዊ እንድዩ። ናብ ሰማይ ንስኻ ይሰቐልካያ፣ ናብ ሰማይ ከይድካ ኸኣ ነታ ወርሒ ንስኻ ከተጥፍኣን ክተብርሃን ዓቕምን መሰልን የብልካን። እንታይ ደኣ በቲ እተዋህበካ ተፈጥሮ ግን ምኻድ እዩ። ስለዚ ክብርታት ናታ፣ ነታ ኣብቲ ሰማይ ዘሎ ክብርታት ናታ ኣለዋ፣ መሰላ ትሕልወላ። እምበር ንስኻ ርሑቕ ኣላ እሞ ፈንጂ ገይረ ክግምጥላ እየ፣ ሎማዓንቲ ጽቡቕ ገይራ ኣይብርሀትን ኣይትብልን ኢኻ፣ እንተ ደለኻ እውን ኣይትኽእሎን ኢኻ። ሕጂ እቲ ንዓና ንኤርትራውያን ምቅዋም የለን ዝብል ዘለኹ፣ ኣብ ህይወተይ ተቃዋማይ ረኺበ ኣይፈልጥን እየ ዝብል ኣነ፣ ምቅዋም እንታይ ምዃኑ ዝፈልጥ ኣነ ኣጋጢሙኒ ስለ ዘይፈልጥ እዩ። ምቅዋም ንመን ኢኻ ትቃወም? ቅድም ንመን ኢኻ ትቃወም? ኣነ ክቃወም እንድሕር ኮይነ ምናልባት ንስነ ሓሳብ እየ ኣነ ዝቃወም እምበር ንሰብ ኣይትቃወምን ኢኻ፣ ነቲ ስነ ሓሳብ እዩ። ንዓይ ኣንጻር ናተይ ብዙሕ ሰብ ኣሎ። ቤት ኣቦኡ ከይደ ይኳሕኳሕኹን። ኣነ ኸኣ ብዙሓት ኣንጻሮም ናቶም ክህሉ እየ። ቤት ኣቦኦም ከይደ ይኳሕኳሕኹን። እንታይ ደኣ? ብሓሳብ ግን ዘይክንረዳዳእ ንኽእል ኢና። ኣነ ብባህረይ ጥዑም ጨና ፈቱ ኸውን። ሓደ ብጻየ ከኣ ብባህሩ ጥዑም ጨና ባህ ዘይብሎ ክኸውን ይኽእል እዩ። ስለዚ ሕጂ ነቲ ናትካ ስለምንታይ ጥዑም ጨና ትገብር ክብለኒ መሰል የብሉን። እሱ ኸኣ ሕማቕ ጨና ገብር፣ ንምንታይ ሕማቕ ጨና ትገብር ክብል ከኣ መሰል የብለይን ኣነ። ሕጂ ኣብ መሰላት ናትና እንድሕር ንፈልጦ ኮይና ደባእስ የብልና። መሰልካ እንድሕር ዘይትፈልጥ ኮንካ ግን መሰል ደቂ ሰባት ከኣ ክትገፍፍ ስኽፍ ኣይብለካን። ስለዚ እዚ ኣብ እስራኤል ዘሎ ዝፍጸም ዘሎ መጀመርያ እንታይ እዩ እቲ ቀንዲ ዕላማታት ትሕተ ሃገራውነት እዩ። ትሕተ ሃገራውነት ሲ ካበይ እዩ ዝብገስ እንተ ኢልና፣ ሓደ ካብ ዕሱብነት እዩ ዝብገስ፣ ካልኣይ ካብ ድኽመት ኣተሓሳስባ እዩ ዝብገስ፣ ካልኣይ ብሱል ኣእምሮ ዘይምህላው። ትሕተ ሃገራውነት ኩሉ ግዜ ካብ ቀደም ኣትሒዙ ዋላ ኣብ ሰውራ ኤርትራ ዝነበረ ካብኡ እዩ ዝብገስ። ነዴኻ ብሳንጃ ገይሮም ቅደዳ ክብሉኻ 1 ኪሎ ስርናይ ይቡኻ። ንስኻ ትቐዳ ነተን ኪሎ ስርናይ ጥራይ እየን ዝረኣያኻ ዘለዋ። ንስኻ ግን ነታ ሃገረ ጀጋኑ ትወልድ ማህፀን ኢኻ ተንጽፍ ዘለኻ። እዚ ሕጂ እንታይ እዩ? እዚ ዕሱብነት ተባሂሉ ይጽዋዕ። ብ1 ኪሎ ስርናይሲ ማህፀን ኣዴኻ ትቐድድ። እዚ ሕጂ ኣዝዩ ሓደገኛ ዝኾነ እዩ። እንታይ እዚ ሕጂ ዕሱብነት እዩ። ትሕቲ ሃገራውነት ከ ብድሕረይ ሳዕሪ ይብቆል ኣሎ። እቲ ሃገራውነት ናቱ ኣይርድኦን እዩ። ሃገራውነት ናይ ጎረቤቱ ኣይርድኦን እዩ። ሃገራውነት እንታይ ምዃኑ ትርጉሙ ኣይፈልጦን እዩ። እዚኦም እዮም እቶም ቀንዲ ትሕቲ ሃገራውነት ዝበሃሉ ወይ ከዓ እቲ ቀንዲ ዕላማታት ትሕቲ ሃገራውነት እዩ ቀንዲ ኣሸጋሪ ኮይኑ ዘሎ። እምበር ምቅዋም ምድጋፍ ዘባእስ ኣይኮነን። ኣነ ኣብ ኣስመራ ዘሎ መንግስቲ እንታይ ይባእሰኒ ንዓይ? ኣብ ኣስመራ ዘሎ ሕጊ ኣብ ኤውሮጳ መፂኡ እንታይ ደቃትለኒ ኣለና? እንጂ ባንዴራ ኣብ ርእሰይ፣ ባንዴራ ኣብ ክሳደይ መሰል ናተይ እዩ። ነፍሲ ወከፍ ኤርትራዊ ክፈልጦ ዘለዎ ድሌተይ እዩ። ጻዕዳ ካምሻ ኣለኒ፣ መሰል ናተይ እዩ። ኣዚኣ ኣይትግበራ ክብለኒ ሰብ ዋላ ሓደ መሰል የብሉን። ተቃዋሚ ዋላ እንተ ኮይኑ ነዛ ባንዴራ እዚኣ ክቃወም ኣይኮነ፣ እንታይ ኢላ ነታ ኣነ ዝዛረቦ ሓሳብ ክቃወም ይኽእል እዩ። ስለምንታይ ነዚ ባንዴራ ጌርካዮ? መሰለይ እዩ። እሱ ኸ ስለምንታይ ባንዴራ ኣብዚ ብጫ ገይሩ? መሰሉ። ዋላ ባንዴራ ዘይብሉ ተኸይዱ መሰሉ እዩ። ጥራይ ክብርታት ናተይን ናቱን ክብርታት ግን ክሕሎ ኣለዎ። ስለዚ ሕጂ ንሕና ምናልባት እዚ ጠፊእና ዘሎ ነዞም መንእሰያት ናይ ኣቦታትና ታሪኽ ዘይምውራስና እቲ ቀንዲ ጸጊምና ዘሎ ሓደ እዚ ዝብለኩም ዘለኹ ትሕተ ሃገራውነት እዩ። ኣነ ፈትየ ኣይኮንኩን ኤርትራዊ ዝኸውን። ኣነ ብተፈጥሮ ኣብ ኤርትራ በቑለ ዝዓበኹ ሓደ ኤርትራዊ ዜጋ እየ። ደመይ፣ ዓጽመይ፣ ሩሐይ፣ ትንፋሰይ ሃገራዊ መንነት ናተይ እዩ። ካብዚ ፈትየ ኣነ ኢትዮጵያዊ ክኸውን ኣይክእል፣ ፈትየ ኣነ ጀማይካ ክኸውን ኣይክእልን እየ። ዋላ እንተ ትደሊ እየ ዝብለኩም ሕጂ። ዋላ እንተ ትደሊ ኣይረኽቦን እየ። ስለዚ እንድሕር ዘይረኽቦ ኮይነ ነቲ ሃገራዊ መንነት ናተይ እወ ኣብ ደስ ዝበለኒ ሰዓትን ዕለትን ኣነ ከኽብሮ መሰል ኣለኒ። ኣየኽብሮን እየ ዝበለ ኸኣ ናቱ መሰል እዩ። ነቲ ናተይ መሰል ግን ክገፍፍ ፍጹም መሰል ከኣ የብሉን። ስለዚ ሕጂ እዚ ቀንዲ ኣብ እስራኤል እንድሕር ተቕልብሉ ኣለኹም፣ እቲ ቀንዲ ጸገም ኮይኑ ዘሎ ኣብ በዓላት ናጽነት፣ ሃገራዊ በዓላት እዩ እቲ ቀንዲ። ቅድሚ 24 ጉንበት እንታይ ተጀሚሩ? ምቅታል ተጀሚሩ። ነታ 24 ከይትካየድ፣ እዚ ቀንዲ ዕላማ ስትራተጂ ናይቶም ብድሕሪት ኮይኖም ዝደፍእዎም ዘለዉ ትሕቲ ሃገራውያን እዩ። እዚ ነዚ ዕላማ እዚ ኣይፈልጥን እየ ዝብል ኤርትራዊ ደጋፊ ኹን ተቃዋሚ ዘሎ ኣይመስለንን። ኣእምሮ ዘሎ ሰብ ናይ ምቅዋም ኣይኮነን ደቃትሎም ዘሎ። እንታይ ደኣ ትሕቲ ሃገራውነት እዩ፣ ሃገራዊ በዓላት ኣይተኽብርን ኢኻ እዩ ቀንዲ ጸጊም ዝመጽእ ዘሎ እስራኤል። ኣነ ከም ናተይ ትዕዝብቲ እየ። ምናልባት ጌጋ እንተሎ ከዓ ትብሉ ተለኹም ኣብቲ ታሕቲ ግደፉለይ። ምናልባት ከተረድኡኒ ትኽእሉ ኢኹም ደዊልኩም፣ ወይ ከዓ ኣነ ክረዳእኩም እኽእል እየ። ኣብ ታሕቲ ግን ኮሜንት ናትኩም ክትገድፉ ትኽእሉ ኢኹም። ትሕቲ ሃገራውነት እንተዘይከውን ቅድሚ ድሮ ሓደ ወርሒ ክልተ ወርሒ ክተርፎ ከሎ 24 ጉንበት ባእሲ። ምክንያቱ እታ ቀንዲ ትመጽእ ዘላ እንታይ እያ? ባእሲ እሶም ጀሚሮሞ፣ እሶም ጀሚሮሞ። ፍሉጥ ነገር እዩ መን ከም ዝጀመሮ። ኣብ ቤተይ መፂኡ እንድሕር ሰብ ተባኢስነስ ኣነ ድየ ጀሚረስ ዋላ እቲ ናብ ቤተይ ዝመፀ ሰብ እዩ? እዛ ኩሉ ግዜ ትጅምር ዘላ ከዓ ናብዛ ሸኾናቲቫ ትበሃል ዓዲ እያ። ኣብዛ ሸኾናቲቫ እንድሕር መፅየ ኣነ ኣብኣ እንድሕር ግብረ ሽበራ ገይረ መን እዩ ብኣ ግብረ ሽበራ? ኣብ ቤተይ እዩ ዝመፅእ ዘሎ። ንምንታይ እዩ ዝመፅእ ዘሎ እንተ ግን ዕላማ ኣለዎ። ክልተ ዕላማታት እየን። ንሰን ከዓ እተን ትሕቲ ሃገራውነት ሒዙ እዩ ዝመፅእ ዘሎ። ምክንያቱ ነዘን በዓላት ከየብዕል ቅድሚ ሓደ ወርሒ ክልተ ወርሒ ነዚአን ቫይረስ እዚአን ቅድም ኢለኽየን ማለት እዩ። ኣይተብዕልን ኢኻ በዓልቲ ናፅነትካ። ዋ መን መሰል ሂብካ? ክትፈልጥዎ ዘለኩም ብፍላይ እቶም ንኣሽቱ መንእሰያት እዩ። ክትቃወም እንድሕር ደሊኻ ብሬን ኣልዒልካ ኪድ፣ ዋላ ብኣርበጅካ ዋላ ታንኪ ናይ እስራኤል ተፃዒንካ ክትከይድ መሰል ኣለካ። ኣነ ይፀልኦን እየ። ኣነ ታንኪ ሒዙ ክኸይድ ኣብ መገዲ እንተረኺብዮ ናበይ ደኣ ኢኻ ተልዮ ናፅነትን ልእላውነትን ነዚ ህዝቢ ከምፃልዮ ተልኒ መርሓባ ፅቡቕ መገዲ ግበረልካ። ኣብ መገዲ እንተረኺብዮ ኣይፀልኦን እየ። ንዓባይ ፋልካን ክትቀትሎም ነዚ ህዝቢ እዚ ንምንታይ ኣነ ይብሎን እየ። ንሱ ዕላማ ናቱ ኣለዎ ይኺድ። ምናልባት ኣነ ኣካል ወታደር ናይቲ ሃገር ምክልኻል ተፀኒሐ ምስኡ ክጓነፅ ይኽእል እየ። ኣነ ሲቪል እየ፣ እሱ ሲቪል እዩ። ኣብ መንጎ ታንኪ ገዚኡ እንዳኸደ ተረኺበ ግን ኣይዛረበን እየ። ምክንያቱ ነታ ሃገር ዝሕልዋ መን ከም ዘለዋ ስለ ዝፈልጥ፣ እሞ ኸላ ፃዕዳ ግበረልካ ኪድ በል፣ ኣብ ዓወት ኣራኽበካ፣ ምስ ተመለስካ ኣራኽበና ብሎ። ክምለስ ግዜ ክምለስ ግን ናቱ ጉዳይ። ስለዚ ሕጂ ንሕና ኩሉ ግዜ ክንፈልጦ ዘለና ኣብ መንጎ ተቃወምትን ደገፍትን ኢልካ ኣብዚ ዜና ዝረብ መን እዩ ተቃዋሚ? ንመን እዩ ከድቃወም? ክትፈልጦ ዘለኩም ምናልባት ሕጂ ደጋፊ ንመን እዩ ከድድግፍ? ህዝባዊ ግንባር ድገፍ እምበር ይድግፍ እምበር ኣይድገፍን። ንመሪሕነት ህዝባዊ ግንባር ዝድግፎ ሰብ የለን። ኣነ ንሃገራዊ መንነተይ ግን እድግፎ እየ። ሃገራዊ መንነተይ ክቡር ምዃኑ እፈልጥ እየ። ክቡር ኮይኑ ከዓ ክቡራን ብሉፃን ሕሩያን ከም ተኸፍሉ ስለ ዝኣምን እየ። ንሃገራዊ መንነትካ ኣይተኽብር ዝብለኒ ዝኾነ ይኹን ቀሺ ይኹን ጳጳስ ዋላ ታራ ግን መሰል የብሉን። ሃገራዊ መንነት ናተይ ከኽብሮ ኣነ እንተ ኸቢረ እየ ዝኸብር። ቆምሽጢ ናይ ባንዴራ ናይ ኣሜሪካ ኣብ ነፍሲ ወከፍ ገዛ ቆምሽጢ ናይ ገዛ ሰበይቲ እያ ኮይና ትጸንሓካ። ስለ መሰሎም እዩ። ባንዴራኦም ኣባዝሑ ኣለዉ። ኣብ ዘይቲ ተኖ እንድሕር ከይድካ ናይ ኣሜሪካ ባንዴራ ኣለካ። መሸማዕ ተኸድካ ናይ ኣሜሪካ ባንዴራ ኣለካ። ስለምንታይ እዚ ሃገራዊ ባንዴራ ናቶም እዩ። ናይ ኣሜሪካ ባንዴራ ኣለዋ እሞ እዚኣ ስርናይ እዚኣ ኣይበልዓን እየ ድብል ግን ፍጹም ዋላ ፈታዊ ኹን ጸላኢ የለን። ነዛ ዘይቲ እዚኣ ኣይጥቀመላን እየ ናይ ኣሜሪካ ኣነ ኣይደልን እየ ግን ድብል ሰብ የለን። ምኽንያቱ እታ ዘበይቲ ኣበስ የብላን። ዋላ እታ ቴኖ ትመጸካ ደላ ኣበስ የብላን። ስኻ ኣተሓሳስባ ናይ ኣሜሪካ እንድሕር ደስ ዘይበለካ ናይ ኣተሓሳስባ ናይ ኣሜሪካ ክትቃወም መሰል ኣለካ። በየናይ መንገዲ ኢኻ ትቃወም ግን፣ ማኪና እንዳቃጸልካ ሰብ እንዳሓረድካ ኣይኮነን። መሰል ዝበሃል ከምዚ ዓለም የለን። ሓደ ብመሰረቱ ደለይቲ ፍትሒ ገለመለ ዝበሃል ኣዘራርባ ኣሎ። ኩሉ ግዜ ኣነ ዝሰምዖ ወይ ኩሉ ግዜ ንዛረበሉ። ፍትሒ እንታይ ማለት እዩ? ፍትሒ እኮ ቅድም ናይ ደቂ ሰባት ፍትሒ ክተንግስ ኣለካ። ዲሞክራሲ እኮ ቅድም ናይ ደቂ ሰባት ዲሞክራሲ ክትሕሉ ኣለካ። ኣነ ንጭሩ ከፍቅር ንጭሩ ክጸልእ መሰል እኮ ኣለና። ኣነ ኸኣ ንመንግስቲ ኤርትራ ከፍቅሮን ክጸልኦን መሰል እኮ ኣለና። ንስኻ ክትጸልኦ መሰል ኣለካ። ንምንታይ ጸሊእካ ኢለ ግን ኣነ ምሳይ ምብላዕ ምስታይ ኣይከልኣካን እያ። ስለዚ ሕጂ ክንፈልጦ ዘለና እዚ ቀንዲ እንታይ እዩ? እቲ ትሕቲ ሃገራውነት ትገብርዎ ዘለኹም ኣሕዋትና ኤርትራውያን፣ ብፍላይ ንኣሽቱ እንተለኹም ትጋገዩ ኣለኹም። በዓል ሃገራዊ በዓል ናይ ነፍሲ ወከፍ ኤርትራዊ እዩ። ክተብዕሎ እንተዘይደለኻ ግን ኣብ ገዛኻ ደቂስካ ጋቢ ተኸዲንካ ክተብዕሎ መሰል ኣለካ። ነቲ ኣነ ደብዕሎ ግን መሰል የብልካን ግን ክትብለኒ መሰል የብልካ። ምኽንያቱ ብዛዕባ መሰል ትጣበቕ እንተለኻ፣ ብዛዕባ ፍትሒ እንድሕር ትዛረብ ኣለኻ፣ ፍትሒ ቅድም ንዓይ ሃበኒ። ፍትሒ ነቲ ህዝቢ ሃቦ ቅድም። ኣብ ኣስመራ ከይኣተኻ ፍትሒ እንድሕር ዘይትፈልጦ ኮንካ፣ ኣብ ኣስመራ ምስ ኣተኻ ደኣ እንታይ ፍትሒ ኢኻ ከተምጽእ? ህዝቢ ኤርትራ ኣጽኒትካ ዝመጽእ ፍትሒ ኣሎ? ሓውኻ ቀቲልካ፣ ኣዴኻ ቀቲልካ ዝመጽእ ፍትሒ ኣሎ? ኣቦኻ ቀቲልካ ዝመጽእ ፍትሒ ኣሎ? ፍትሒ ብኸምዚ ይመጽእን እዩ። ብፍላይ ኣብ 21 ክፍለ ዘመን፣ እሞ ከዓ ብፍላይ ኣብ ስደት ኮይንና። ኣሕዋት፣ ፍትሒ ጸገም እንድሕር ኣሎ፣ ነዚ ጸገም እዚ ክንፈትሖ ሓደ እቲ ትሕተ ሃገራውነት ዝበሃል ክነወግዶ ግባኣና። ኤርትራዊ እንተኾንካ፣ ኤርትራዊ እንድሕር ኮንካ ኤርትራዊ ኩን። ኤርትራዊ ኤርትራዊ ካ ክትጨኑ ኣለካ። ንመንግስቲ ኤርትራ ኣፍቅሮ ግን ኣይብልን እየ ኣነ። መሰል ናትካ እዩ። ኣነ ንመንግስቲ ኤርትራ ክትጸርፎ መሰልካ እዩ። ብሬን ኣልዒለ ከይደ መሰልካ እዩ። ንስኻ ውጹዕ ዝተሰደደ ሕብረተሰብ ኣደን ኣቦን ምቕታል ግን መሰል የብልካ። እዚ ኸዓ ናይ ዲሞክራሲ መንገዲ ኣይኮነን። ትሕቲ ሃገራውነት ምልሻ ስርናይ ኮነ እዩ። ብኺለ ዘይቲ እኮ ሳንጃ ተገይሩ ከብዲ ኣዴታትና እኮ ተቐዲዱ እዩ። ኣቦታትና እኮ ብስልኪ ተሓኒቖም እዮም እኮ። ካብ ሽዋ ዝመፀ ድዩ ኣቦታትና ሓኒቕዎም? ትሕቲ ሃገራውነት ዝነበሮም እኮ እዮም። እዚ ኣቦ ሻዕብያ እዩ፣ እዚ ኣደ ሻዕብያ እንዳተባህለት እኮ እዮም ተሓሪደን ኣዴታትና ኣቦታትና። ነዚ ዘይፈልጥ ሰብ ኣለና ድዩ? ኣቦታትና እኮ ብስልኪ ተንጠልጢሎም፣ ኣቦታትና እኮ ኣብ ማይ ዝፈልሐ እኮ ተጠጢቖም እኮ እዮም። ብሰንኪ መን? ብሰንኪ ትሕቲ ሃገራውነት ዘለዎም ዕሱባት፣ ብሰንኪ ዕሱባት እኮ እዩ እዚ ኩሉ ሽግር ወሪዱ። ስለዚ እስኻ ዝጠቅም ዘይጠቅም ናይ መማሰይ ናይ ቢራ ክትረክብ ኣቦኻን ኣዴኻን ትቐትል። ኣበይ ናይ መፂኻ እሞ ክትቀስነሉ? ክስቶ ልኢኽኒ፣ ክስቶ ልኢኽኒ ክትብል ትኽእል ኢኻ። ኣነ ነቶም ንኣሽቱ ትሕቲ ዕድመ፣ ብፍላይ ኣተሓሳስበኦም ዘይበሰለ ሰብ እየ ድብል ዘለኹ። ነቲ ኮነ ኢሉ ዝገብሮ ካልእ ሕቶ እዩ። ኮነ ኢሉ ዝገብሮ ዕላማ እዩ፣ ይግበሮ፣ ይቐጽሎ፣ ናቱ ጉዳይ እዩ። ኣበይ ክበጽሕ እዩ ናቱ ጉዳይ እዩ። ነቶም መጋበርያ ትኾኑ ዘለኹም፣ ናጽነት እንታይ ምዃኑ ዘይትፈልጡ፣ ሃገራዊ በዓላት እንታይ ምዃኑ ዘይትፈልጡ፣ ሃገራዊ ሃይማኖታዊ በዓላት እንታይ ምዃኑ ዘይትፈልጡ ግን ፈላሊኹም ክትፈልጥዎ። ኣብቲ ርእሲ ልብኹም ልቢ እንተወሰኽናኩም ይሓይሽ እምበር ኣይከፍእን እዩ ዝብል ኣረዳድኣ ኣለና። ኣወል ከምዚ ናይ ልጓም ዘይብሉ ፈረስ ስቕልካ ይግለም እዩ። ኣብ 21 ክፍለ ዘመን ሰብ ኣይኮነን በጊዕ ኣይቅተልን እዩ መገዲ። ኣብ እንዳ ምሕረዲ ከይድካ ኢኻ ትሓርዳ እምበር ኣብ መገዲ ስቕልካ ምሕራድ የለን ኣብ 21 ክፍለ ዘመን። ኣብ እንዳ ስጋ እንዳ ማቻላያ ከይድካ ኢኻ ነታ በጊዕ ነታ ጤል ትሓርዳ። ኣገባብ ኣለዎ እምበር ኣብ መገዲ ከይድካ ብጎዘሞ ሰብ ኣብ 21 ክፍለ ዘመን ምሕራድ እዚ ምዕባለ ኣይኮነን። እዚ ኸዓ ሃገራውነት ኣይኮነን። እዚ ኸዓ ምቅዋም ንምድጋፍን ወይ ከዓ ዲሞክራስን ኣይኮነን። እዚ ክትፈልጦ ዘለኩም ብፍላይ እቶም መንእሰያት። እቶም ብድሕሬኹም ንዓኹም ዝሰዱ ካልእ ዕላማ ኣለዎም፣ ክንዲ እምባ ዝኸውን። እዚኦም ካብ ዕሱብነት ዝተቐበልዎ ገንዘብ ንዓኹም መግዝኢ ጎዘሞ ክህቡኹም ይኽእሉ እዮም። ሕጂ እታ ጎዘሞ ግን ኣይኮነትን ገበነኛ ትኸውን። ኣብ መጨረሻ ክትፈልጥዋ ዘለኩም ነታ ጎዘሞ ሒዛ ዘላ ኢድ እያ ገበነኛ። ብዙሓት ኣለዉ ብእስራኤል ዝተኣሰሩ ዘይተኣደኑ መንእሰያት። መን ይሓተሎም? ኣዲኦም ብጥሜት ትመውት ኣላ። ስድሮኦም ብናፍቖት ደቅና ጠፊኦም ኢሎም ብናፍቖት ዝሞቱ ኣለዉ። ብናፍቖት ዓቕሎም ጸቦም ከይረኽብዎም ስድሮኦም። ኣብ ምንቲ ምንታይ እዩ እዚ ሕጂ? ሕጂ እዚ እቲ ትሕተ ሃገራውነት ዝበሃል ተቐዳዲምኩም ነዘን በዓላት ኤርትራ ከይግበራ ብፍላይ ቅድሚ 24 ግንቦት ዝገበርኩሞ ናይ ለብዘበን ጥራሕ ኣኽለና እዩ። እቲ ናይ ካልእ ዓመት ንግደፎ። እንታይ ጌርኩም? ንዓኣ ንኸይትበዓል ልክዕ ከምዛ ናይ ትማሊ ዝተገብረት ከኣ ነዛ ጉዕዞ ናይ ምቕታል ብጎዘሞ ጀሚርኩማ። ጎዘሞ ሰብ እንዳተቐትለ ከኣ መዓልቲ ናጽነት ክተብዕል ከኣ ኣይብርሃካን እዩን ጥራሕ ዘይኮነ ዋላ እቲ ደለኻዮ ሃገር እውን ኣየፍቅደልካን እዩ። ዋላ ኣነ ከም ሃገራዊ ከማሲ ሓወይ እንዳተቐተለ ኣብ ሓዘን ከሎ ክስዕስዕ ኣነ ደስ ኣይብለንን እዩ። እንታይ ደኣ ጉዳይ ሓዘነይን ጉዳይ ሬሳን እየ ክገብር ዘለኒ። እዚ ኸኣ ደይ መደልካ ዝግበር ብደገ ዝመጽእ ናይ ጸላእትና ውዲት እዩ። ስለዚ እዚ ትሕቲ ሃገራውነት ከኣ ነዚ እንተዘለልይዎ እሞ ኣላሊኹም ከኣ ንመን ከም ተፍቅሩን መን ከም ዝጠቕመኩምን እንተትፈልጡ ክንደይ ጽቡቕ ነይሩ። እንታይ ይብሉ ምስላ ኣቦታትና ሓደ ነገር ኣሎ። ዓሻስ ኢሎምኹም ጓና ፈትየሉስ ሓዊ የቃልል ኢሎም። ናትኩም ግን ከኣ ፍልይ ዝበለ እዩ። ጓና ፈትየልኩምስ ሓውኹም ከኣ ትቐትሉ። ምቅላል ጥራሕ ከይኣክልሲ ምቕታል ከኣ ኣሎ። ስለዚ ሕጂ እዚ ምቕታል ትሕቲ ሃገራውነት ነዚ ሃገራዊ በዓላት ናትና ከይካየድ ዝግበር ዘሎ ውዲታት ኣቐዲምካ ቅድሚ ሓደ ወርሒ ክልተ ወርሒ እዩ። ሕጂ ከኣ ልክዕ እታ ዝደለይዋ ከኣ 21 መስከረም ከይግበር ከኣ ቅድሚ ሰሙን ክተርፋ ከኣ እዛ ዝረኣኹሞ ከኣ ነዛ ጉዳይ እዚኣ ኣጋጢማ። ስለዚ እታ ዝደለይዋ እንታይ እያ? እዚ 1 መስከረም ህዝብና ተሓጒሱ ከየብዕሎ ዝተገብረ ደይ መደይልካ ብትሕቲ ሃገራውያን እዩ። ሞዚ ዓገብ ንብለኩም ነቶም ትሕቲ ሃገራውያን ትገብሩ ዘለኹም። ስለዚ ንስኹም ተቐቲልኩም ዝስሕቕ ኤርትራዊ ግን ከይመስለኩም። ኣብ መጨረሻ ክዛረቦ ዝደሊ ኣለኒ። እስኹም ቆሲልኩም ዝስሕቕ ኤርትራዊ ግን ከይመስለኩም። ምኽንያቱ ጓና ፈትየለ ሓወይ ስለ ዘየቃልል፣ ምስ ሓወይ እምበር ምስ ሓብተይ እምበር ኣነ ምስ ጓና ስለ ዘይማሙቕ ስለ ዝፈልጥ፣ ንዓይ ሓደ ኤርትራዊ ክጎድለኒ ከሎ 1 ሚልዮን ጸላኢ ናተይ ከም ዝጎደለ ገይረ እየ ዝወስዶ። ሓደ ኤርትራዊ እየ ዝብለኩም። መን ወዲ መን ብዘየገድስ፣ እንታዋይ እዩ ብዘየገድስ፣ ከምዚ ትብልዎ ዘለኹም ትሕቲ ሃገራዊ ኹን ወላ ሃገራዊ ኹን ማለት እዩ። ንዓይ ማዕረ እዮም እዚኦም። ምኽንያቱ እታ ትነብዕ ዘላ ኤርትራዊት ኣደ ንዓይ ማዕረ እያ። እታ ትሓዝን ዘላ ወይ ስድራ ቤት ንዓይ ማዕረ እያ። እሞ ኣብ 21 ክፍለ ዘመን ወዳ ክትእቱ ንእስራኤል ሚልዮናት ከፊላ ኣትያስ እንደገና ሬሳ ናይ ወዳ ክመጻ ከሎ ናይ ጓላ ክመጻ ከሎ ከቢድ እዩ። ስለዚ ኣነ ብኸምዚ ስለ ዝርድኦ ነዚ ሞት እዚ ኣብ ዝኾነ ኤርትራዊ ክወርድ ዘይኮነስ ዋላ መቑሰልቲ ኣብ ዝኾነ ኤርትራዊ ክወርድ ኣነ ኣይፈቅድን እየ። ንዓይ ከኣ ብጣዕሚ ሕማቕ እዩ ዝስምዓኒ። ስለዚ ልቢ ክትገብሩ፣ እቲ ትሕተ ሃገራውነት ወግድዎ። ነዚ እንተወጊድኩሞ ባእሲ ከም ዘይመጽእ ግን ርግጸኛ እየ። ዕሱብነት ወግድዎ። እዚ እንተጠፊኡ ከኣ ኣነ ርግጸኛ ኤርትራዊ ንኤርትራዊ ይጻረፍ እምበር ወስ ከማን ኣይበሃልን እዩ። ስለዚ እቲ ምቅዋም ትብልዎ ዘለኹም ግን ብመሰረቱ ምቅዋም ዝበሃል ኣነ ክሳብ እዛ ሕጂ ዕለት ምቅዋም ዝበሃል ርእየ ኣይፈልጥን እየ። ምጽራፍ ምቅዋም ኣይኮነን። ምቕታል ሓውኻ ምቅዋም ኣይኮነን። ስለዚ ምቅዋም ከም ዘየለ ኣብ ዲያስፖራ ኣቐዲመ እየ ዝፈልጥ፣ ሕጂ ኸኣ ክደግመልኩም እደሊ። ምቅዋም ኣይኮነን። ሓውኻ ምቕታል ከኣ ብጠቕላላ ምቅዋም ዘይኮነሲ ዋላ እዚ ካልእ ዓይነት እዩ። እዚ ናይ ዕብዳን ምልክት ስለ ዝኾነ፣ ስለዚ እቶም ትሕተ ሃገራውያን ብመጀመርያ ልቢ ክትገብሩ ኣለኩም። እቶም ልቢ ዘይገበርኩም ቆልዑት መንእሰያት ብድሕሪት ትድፍኡ ዘለኹም፣ ብቁሩብ ቁራቦ ገዘሞ ገዚኦም ዝሃብኹም፣ ላፋሽ ገዚኦም ዝሃብኹም፣ መዓልቲ ናጽነት ናይ ኤርትራውያን እምበር ናይ ካልእ ኡጋንዳውያን ናይጀርያውያን ኣይኮነን። ኣቦኻን ኣዴኻን ዝተኸፍልሉ እዩ መዓልቲ ናጽነት እዩ። 1 መስከረም ነዚ ህላወ ናትካን ናይ ኣዴኻን ናተይን ህላወ ዝመስረተ ምጅማር ብረታዊ ቃልሲ ናትና እምበር ናይ ኡጋንዳ ወይ ከዓ ናይ ጀርመን ኣይኮነን ክትፈልጦ ዘለካ እቶም ንእስ ዝበልኩም። ስለዚ እዚ ኣብ ከምዚ እንተስተውዒልኩምሉ ርግጸኛ ከኣ እየ ነቲ ፍልልያት እንተፈሊጥኩሞ ከኣ ባእሲ ከም ዘየለ ማለት እዩ። ስለዚ በቲ ኮይኑ በቲ ኮይኑ እቲ ኩሉ ግዜ ኣብቲ ናብ ሸኾና ቲቫ ዲኹም ትብልዎ ዲኹም ዋላ ገለ ዝበሃል ኣጸዋውዓ ናትኩም መመጺኹም ሰብ ትቐትልዎ፣ መመጺኹም ሰብ ትበኣስዎ እሞ ምስ ተቐትለ ምስ ተባእሰ ከኣ ቀቲሎምና ሃሪሞምና ኢልካ እንዳ ፖሊስ ትኽሰስ። ሕጂ ኣብዚ ንሕና ዘለናዮ ዘመን መብዛሕትኡ እንታይ እዩ ወዲ ሰብ ኣብቲ ዋላ ቅዱስ መጽሓፍ ትፈልጡ ትኾኑ፣ እቶም ዘይትፈልጡ ከኣ ትፈልጡ፣ እንታይ እዩ ድብል ኣብቲ መወዳእታ ዘመንሲ ካብ ወርቅሲ ነሓሲ ክኸብር እዩ ድብል ኣሎ ዘረባ ጽሑፍ ኣሎ። ወርቂ ማለት እንታይ እዩ? ሓቂ እዩ። ነሓሲ ማለት ሓሶት እዩ። ሓሶት ዝኸብረሉ ዘመን እዩ ዘሎ። ቤተ ክርስቲያን እንታይ እዩ? ንኩላህና ንክርስቲያን ይኹን ንምስልምና ንፈልጦ እዩ። ቤተ ክርስቲያን ኣዝዩ ተፈራሃይ ቤት እግዚኣብሔር ማለት እዩ። ንቤት እግዚኣብሔር ሴፍ ኣለዎ ገዘሞ ኣሎ ኢልካ ክተጋስሶ፣ ፖሊስ ሒዝካ መጺኻ ከተነውሮ፣ እዚ እግዚኣብሔር ማዕረ ክንደይ ከም ዝቑጥዓልኩም እንተትፈልጡ ነይርኩም ከምኡ ኣይምገበርኩም። ድሌትኩም ክትገብሩ ትኽእሉ ኢኹም፣ ቤት እግዚኣብሔር ግን ኣይትድፈሩ። ቤት እግዚኣብሔር ዝደፈረ ሓጺር እዩ ዕድሚኡ። ስለዚ ንምንታይ ከምኡ ትገብሩ ኣለኹም ግን ኣነ ኣይፈልጥን እየ። ስለዚ ኣብ ቤት እግዚኣብሔር ኢድኩም ኣዋጣዊጥኩም ቤት መቕደስ ብፖሊስ ናይ እስራኤል ክድፈር ዝገበርኩም እዚ ፖለቲካ ኣይኮነን። ኣብ ቤት መቕደስ ፈንጂ ኣሎ፣ ኣብ ቤት መቕደስ ከምዚ ኣሎ ኢልካ ምግባር ከምዚ ዓይነት ተርእዮ ኣነ ርእየ ኣይፈልጥን እየን። ልቢ እንተገበርኩም ጽቡቕ እዩ። ንገዛእ ርእሱ ሃይማኖት ናይ ገዛእ ርእሱ ሕጊ ስለ ዘለዎ። ስለዚ ኣብ ከምዚ ሓደ ቤት ቅዱሳን ኣይተድፍሩ፣ ናይቲ ይኹን ናይቲ ይኹን ብዘየገድስ ማለት እዩ። እቲ መጺኦም ቀቲሎምና ትብል ዘለኻ ኣብ ገዛኻ መጺኡ እንድሕር ሰብ ክቐትለካ መጺኡ ዋላ እንተቐተለካ ሲ መን እዩ ገበነኛ ኢልኩም ትወስድዎ? ገበነኛ እቲ ቤተይ ዝመጸ እምበር ኣነ ኣብ ቤቱ ዝኸድኩዎ ኣይኮነን ገበነኛ ዝኾን። ኣነ ኣብ ቤተይ ዝመጸኒ ሓደ ሰበይትኻ ክወስድ እየ እንተኢልንስ እንታይ ክገብሮ እየ? ስጋዕ ደላ ህይወተይ ኣነ ምስኡ ክቃተል ደለኒ። ዋላ እንተቐተልክዎ ሲ ኣነ ዘጉህየኒ ነገር ወይ ከዓ ዘተሓሳስበኒ ነገር የለን። ንምንታይ? ቤተይ ክደፍር መጺኡ። ስለዚ ቤተይ ክደፍር እንድሕር መጺኡ ሰብሲ ኣነ ደይ ገበነኛ ንሱ። ስለዚ ንሱ እዩ ምኽንያቱ ኣብ ቤተይ ስለ ዝመጸ። ኣብ ቤቶም ከይድኩም ኣብቲ ሸኮናቲቫ ትበሃል ከይድኩም ሰባት ትቐትሉ እሞ ቀቲሎምና ኢልኩም ከዓ ትኸሱ። ንኣሕዋትኩም ብጌጋ ትቐትሉ፣ ደሓር ከዓ ቀቲሎምና። ስለዚ መን ቀቲልዎ ብዘየገድስ፣ እዞም ዝሞቱ ዘለዉ መንእሰያት፣ እዞም ዝሞቱ ዘለዉ ኣቦታት ግን ኣነ ብጣዕሚ እየ ዝሓዝን። እዚ ኩሉ መስዋእቲ ዝተኸፍሎ ሃገራዊ ናጽነት ኤርትራ ኣብ ከምዚ ወዲቑ ክትርኢ ከለኻ ብጣዕሚ ኢኻ ትሓዝን። ወዲ ሰብ ተሰዲዱ ለውጢ ህይወቱ ከምጽእ ደኣ እምበር፣ ብዛዕባ ኣብ ወርሒ ዘሎ ህዋ ከይድካ ምዝራብ ኣነ ናይ ጣቋ ኣይብሎን እየን። ስለዚ ኣምጺእና ዘሎ ኣብ ስደት ማሕበራዊ ህይወትና ክንቅይርና፣ ማሕበራዊ ህይወትና ፍሒርና ከኣ ከመይ ጌርና ህይወትና ንቕይር ከኣ ክንጽዕር ኣለና። ካብኡ ሓለፈ ተረፈ ግን ኣብ ዘይከውን ሓሸውየ ኣቲና ነዚ ሕብረተሰብና ኣብ ሓዘን ነንብሮ ኣለና። ሕብረተሰብና ከኣ ጎዲሉና ኣሎ። ሓደ ኤርትራዊ እንተጎዲሉካ 1 ሚልዮን ናይ ጎረቤትና በልዎ። ኣነ ብኸምኡ እየ ዝርድኦ። መን ወዲ መን ይኹን ብዘየገድስ ጥራሕ ኤርትራዊ ይኹን። ስለዚ እታ ትነብዕ ዘላ ኤርትራዊት ኣደን እቲ ሓዝን ዘሎ ኣቦ ኤርትራውን ግን ብሉጻን ሕሩያን ከፊሉ ዘምጽሎ ሃገር ተመሊሱ ደቁ ኣብ ከምዚ ተቋማጢዖም ደቅኻ ሞይቶም ክበሃሉ ክልተ ሞት እዩ። ስለዚ ኣብ ከምዚ ልቢ እንተገበርኩም እቶም ትሕቲ ሃገራውያን እንታይ ክንብለኩም ንደሊ ልዕሊ እዚ? ልቢ ግን ግበሩ። ሃገራዊ ናጽነት ኤርትራ ናይ ነፍሲ ወከፍ ኤርትራዊ፣ በዓላት ናጽነት ናይ ኤርትራ ኣነ ከብዕል መሰል ኣለኒ። ቆቢዕ ዝጠምጠመ ኹን ኣብዚ ሸውዓተ ኮኸብ ዘለዎ ንዓይ ክዓግተኒ ኣይክእልኒ፣ ናተይ እዩ። እዚ ገይረዮ ዘለኹ ኸዓ ትፈልጥዎ ናተይ መሰል እዩ። ኣነ ኤርትራዊ እየ። ንዝኾነ ኤርትራዊ ግን ዝጸልእ ኣነ የብለይን። ተቃዋሚ መርሓባ። ወሸለ ተቃዋሚ ተረኺቡ ረኺበ ይፈልጥኒ እምበር ኣነ መርሓባ። ንመይ ጸልኦ እንታይ? ኣብ ሃገረ ኤርትራ ዘሎ ወን በርበረ ጥራሕ ደብልዕ ጠስሚ ደይብሉ እንዳቐረበልና እንተ ኢልካኒ ጠስሚ ደለዎ ቀርብ ምሳኻ ከይድ ኣነ። ኣርእየኒ እቲ ናትካ ማኒፌስቶ። ማኒፌስቶ ዘይብሉ ተቃዋሚ ኢልኩም ጽርግያ ጽርግያ ትኸዱ። ማኒፌስቶ ዘይብሉ ሰብ እንዳቐተልካሲ ማኒፌስቶ ዘይብሉ ኣነ ከመይ ገይረ ስዕበካ ንዓኻ? ኣብ መንግስቲ ኤርትራ ዘሎ ዲክታተር በለኒ። ጽቡቕ፣ ዲክታተር እንታይ ይገብር? ኣስር ኢኻ ትብለኒ። ዋስኻ ግን ትቐትል ኣለኻ። ከመይ ገይረ ኣነ ምሳኻ ክኸይድ? ካብ ምእሳር ምቕታል ሓይሽ። ካብ ምቕታልሲ ምእሳር ሓይሽ። ስለዚ ኣየናይ እቲ ለውጢ ናትኩም ኣነ ዝገርመኒ ዘሎ? መሪሕነት ህዝባዊ ግንባር ዲክታተር እዩ፣ ይኣስር እዩ፣ ከም ዝገብር እዩ። ሕራይ፣ ጽቡቕ ዲክታተር በሎ እስኻ። እስኻ ኸ እንታይ ኢኻ? ዲሞክራሲያዊ። ኣየናይ እቲ ዲሞክራሲያዊ? ባንዴራ ጌርካ ኢልካ ንዓይ ብጎዞሞ ክትቀትለኒ? 24 ኣብዒልካ ሳዕሲዕካ ኢልካ ክትቀትለኒ? 1 መስከረም ኣብዒልካ ኢልካ ክትቀትለኒ? ምስኻ ደኣ ከመይ? ንስኻ ዲኻ ዲሞክራሲያዊ? እቲ ትኣስር ዘሎስ ትቐትል ዘሎ? ዋ፣ ሕሰቡ እባ ቁሩብ ሕስብ ከኣ ኣብሉ። ወዝደለናዮ ዘመን እኮ ናይ ልቢ ዘመን እዩ፣ ረቂቕ ዘመን እኮ እዩ። ልቢ እንተ ጌርኩም እኮ እንዳቐተልካ ዲሞክራሲ የለን፣ እንዳጸረፍካ ዲሞክራሲ የለን። ነቲ መሪሕነት ክስዕሮ እንድሕር ኮንካ ንስኻ ብተግባርካ እዩ። ጀብሃ እውን ነይሩ እኮ እዩ። ህዝባዊ ሓይልታት ከመይ ገይሩ እዩ ስዒርዎ ንጀብሃ? ካብኡ እንድሕር ተማሂርካ ማን እኹል እዩ። ንህዝቢ ሓዞ፣ ንህዝቢ ኣፍቅሮ፣ ንህዝቢ ኣኽብሮ፣ ነታ ሃገር ኣኽብራ ኣፍቅራ። ዝጎደለ እናመላእኻ ከዓ ንተቃዋሚ ኢልካ ኺድ። ነቲ ዘሎ ለውጢ ከምፅእ ኢልካ ኺድ እሞ ሰዓብቲ ክትረክብ ኢኻ። ስለዚ ኣነ መዓር ኣይብልዕን እዩ መንግስቲ ኤርትራ፣ መዓር ከብልዓካ እየ እንተኢልካኒ መፀካ ኣነ። ይኣስር ጥራሕ እዩ እሞ ኣነ ኸ ኣይኣስርን እየ እንተኢልካኒ ኣነ ምሳኻ መፅእ። ኣነ ይቀትልን እየ እሱ ቀትል እዩ እንተኢልካኒ ኣነ ምሳኻ መፅእ። እሱ ይኣስር እዩ እንዳልካ ስኻ ክትቀትል ግን እዚ ማኒፌስቶ ዝበሃል ከምዚ የለን። እዚ ኸዓ ልቢ ግበር እየ ዝብለኩም። ልቢ እንተዘይጌርካ ኸዓ ኩሉ ግዜ እንዳዓሸኻ ኢኻ ትነብር። ተገምጢሉ ዓሻኻ ንነብሱ እዩ ዝቐትል። ንስድርኡ የዘኽትም፣ ንነብስኻ ኣብ ጸልማ ትነብር። ኣበይ ከም ዝኸይድ እንድሕር ዘይፈልጥ ኮይኑ ሰብ ጸገም እዩ። ኣበይ ከም ትኸዱ ኸዓ ፍለጡ። ካልእ ምናልባት ኣብዚ ውስኽ ኣቢለ ምናልባት እቶም ሃገራውያን ትበሃሉ ኣብ እስራኤል እውን ወሪድኩም ዘሎ ጸገም፣ ወሪድኩም ዘሎ ሽግር ኩሉ ኤርትራዊ ይፈልጦ እዩ። ኣብ ነንሕድሕድኩም ንንእሽተይ ፍሕፍሐ እውን ዳርጋ ርአይ፣ ቀይሕ እተኸድነ ዶ ጻዕዳ እተኸድነ ዝበሃል ኣዘራርባ ኣሎ። ንምንታይ ኢኹም ከምኡ ትኾኑ? እዚ ናይ ደቂ ሓደ ልቢ ዝበሃል ኣነ ካብ መሰረቱ ካብ ቀደም ቅድሚ 5 6 ዓመት ዝፈልጦ ሓደ ውዳቤ ኣሎ። እዚ ውዳቤ እዚ እንታይ እዩ ዘለዎ ውሽጡ? ብዝያዳ ንስኹም ትፈልጥዎ። ከም ናተይ ተመክሮ፣ ከም ናተይ ትዕዝብቲ ግን ብዘይካ ሃገራዊ ዘለዎ ኣይመስለንን። ኣውራጃዊ ኣይመስለንን እዩ፣ ዓሌታዊ ኣይመስለንን እዩ፣ ሃይማኖታዊ ኣይመስለንን እዩ። እዚ ውዳቤ እዚ እንድሕር ብዛዕባ ናይ ሃገር ጥራሕ ዝሓሊ እንድሕር ኮይኑ እዚ መንእሰይ እዚ፣ ንምንታይ ኣሞን ምስ መንእሰይ እዚ ተወዲብካሲ ቅልጽምካ ዘይትዕቢ፣ ሓይልኻ ዘይትድርዕ፣ ሃገራዊ መንነትካ ምናትካ መሽካ ዘይተኽብር እንተ ኾንካ? ካልእ ኣንቁራ ፈሊኻ መሊስካ ኣብቲ ሓደ፣ ኣብቲ ሓደ፣ ኣብቲ ሓደ ኸዓ፣ እዚ ኸዓ ሓደ እቲ ዝረኣኽዎ ጉድለት ደይብሱል ኣእምሮ እየ ዝብሎ ኣነ። ዋላ ዓበይትኹም ንኣሽትኹም ተማኡ ዘለኹም እቶም መሪሕነት ኣብ 21 ክፍለ ዘመን ደይበሰለ ኣእምሮ ጥራሕ ዘለዎ ምምቕቓል ዝፈቱ። እዘን ኣእዳወይ ረኣይወን። እዚአን በበይነን እንተኾይነን ከምዚ ገይረን ዕጸፋ እየን። እዚአን ግን ኣነ ከምዚ እንተገይረን መን ዓጽፈን ነዚአን? ወይ ከምዚ እንተገይረንስ መን እዩ ነዚአን ጠውየን? ሓድነት ሓይሊ እዩ። ውዳቤ ሓይሊ እዩ። ቅልጽምካ እዩ ዘዕቢ። ጉድለት ኣሎ፣ ነቲ ጉድለት ኣለሊኹም፣ ነቶም ብፍላይ ሰብ ጸጋ ዕድመ ዘለኹም ወይ እቶም ምሁራት ዘለኹም ኣለሊኹም ነዚ ኣብ ሓደ ጥመርዎ። ሓንቲ ጉድለት ስለ ዝረኣኽዋ ብናተይ ስለ ዝተዓዘብኩያ ድብለኩም ዘለኹ። ምኽንያቱ ቅድሚ እዚኣ ዝነበረት ገለ ናይ ሓገዝ ጸገም ተባሂሉ ናይ ጠበቓ ዝኾን ገንዘብ ተዋፂኦ ምስሓብ ተራእዩ። ስለምንታይ? ንሕናኸ፣ ንሕናኸ፣ ንሕናኸ? ዋ፣ ኤርትራዊ ደብ ክልተ ምቀል እዩ። መን ዲኻ ስኻ? ኣብቲ ውዳበ እንድሕር ኣለኻ፣ እወ፣ ንምንታይ ዘይትምቀል ዘይኮነ? እቲ ውዳበ ንስንኩላን እንድሕር ኮይኑ፣ ስንኩል እንድሕር ኮንካ ትምቀል እምበር ምስኦም። ስለዚ ምናልባት ሕጂ እቲ ናይ ቅድም ዝነበረ ከም ዝተረዳእኒ፣ ምናልባት ናይ ማሕበረኩም ዝነበረ ሓደ ሓደ ጉድለታት ከም ዘሎ ኩሉ ግዜ ንፈልጦ ኢና፣ ዋላ እኳ ከምቲ ዝድለ እንተዘይተዛረብናሉ፣ ሓደ ሓደ ሽግራት ከም ዘሎ፣ ከም ዝነበረ ከዓ ንፈልጥ ኢና። ብቐንዱ ኣብዚ ሰዓት እዚ ሕጂ ኣብ እስራኤል ቆንሱል ስለ ዘየለ፣ እቲ ውዳቤታት ልሕልሕ ከም ዝኸውን ፍሉጥ እዩ። ሕጂ ኣብዚ ገለ ሓደ ክልተ ወደብቲ እንተተሪፍኩም፣ ተረፍ እንተለኹም ከዓ፣ ዋ፣ እታ ዝረኣናያ ቅድሚ ሕጂ ኣብ ኤምባሲ ዝወረደኩም ሓደጋ እኮ ርኢና ኢና። ነፍሲ ወከፍ እኮ ንዑ ዓይንኻ ክትዕውሮ ኣይትኽእልን ኢኻ። እዚ ሓደጋ እዚ ክወርድ ከሎሲ እስራኤላውያን ድዮም መፂኦም ኣድሒኖምኻ? ኣብዚ ሓደጋ እዚስ መን እዮም ምሳኹም መፂኦም ኣብኡ ደይሞም? መን እዮም ምሳኹም መፂኦም ነቲ ኣብኡ ዝነበረ ሽግርን ገለን ጠጠው ኣቢሎሞ? ኣሕዋትኩም ኤርትራውያን። ወዚ ኸዓ እቲ ንቕሓት ዝበሃል እዚ፣ ሓውኻ ዋላ ፅልኣዮ እናተቓተልካ ከለኻ፣ ዋትም ኢሉ ዝርእየካ እንተኾይኑ ይፅልል። ኣብ ግዜ ሽግርካ ደው ትብል እንተኾይኑ ንሱ እዩ ሓውኻ፣ ካልእ ሓዊ ይብልካ። ንሱ ኸዓ ብፃይካ፣ ካልእ ብፃይ ይብልካ። ኣብ ሽግርካ ዘየለ ሓውኻ እንድሕር ዝስሕቕ ምሳኻ ጨማ እንዳበልዐ፣ ኣብ ግዜ ሽግርካ ቁሊሕ ዘይብለካ ኣይ ሓውኻን ዋላ ኣዴኻ ትውለደልካ። ኣይጠቕመካን እዩ ካልእ። ንሰብ ክትፍትኖ እንተደሊኻ ኣብ ጽንኩር ኩነታት ፈትኖ። ብጻይካ ድዩ ሓውኻ ክትፈልጦ እንተደሊኻ። ኣብ ጽንኩር ኩነታት ምሳኹም ኣሕዋትኩም ዝነበሩ፣ ሕጂ ኣብ ዘይጠቅም ምፍልላያት ዝረአ ዝነበረ ወይ ዘየለ ነገራት ከዓ ዝመጽእ ዘሎ፣ እዚ ከዓ ክትነቕሕሉ ኣለኩም። እንታይ ክትገብር እዛ ሃገር እዚኣ ብሉጻን ሕሩያን ተኸፊልዋ? መንግስቲ ኤርትራ እኮ ክዳኑ ዘይቀይረ እኮ ንዓና እኮ ስጋዕ 12 ክፍሊ ዘይመሃረ ሰብ እኮ የብልና። እንተ ሓመቐ ሻዱሻይ ሸውዓይ ክፍሊ ዘይተምሃረ ሰብ እኮ የብልና። ጠፊእዎም ድዮም ኣቦታትና ጮማ እንዳበልዑ ምኻድ? ጠፊእዎም ድዮም ኣቦታትና ላንድ ክሩዘር ሒዞም ካብ ዓዲ ናብ ዓዲ ምዝዋር? ጠፊእዎም ድዮም ኣቦታትና? ገና ዝቆሰለት ሃገር ኣላ። ነዛ ዝቆሰለት ሃገር ክፍውሱ እኮ እዮም ከይደቀሱ ዝሓድሩ ዘለዉ። ገና ኣብ ዝብጻሕ ከብጽሑ እኮ እዮም ንዓና እናጠመዩ ከለዉ እኮ ፊስቶ ማይ ሽግር ሰትዮም ኣምጺኦምልና፣ ፊስቶ ማይ ሰትዩ ኣለዉ ምሳና። ነዚ ኤርትራዊ ክትፈልጦ ኣለካ። ስለዚ ነዚ 1 መስከረም ክንብል እንድሕር ኮይና፣ 1 መስከረም ሒዝዎ ዝመጸን ዓቂብዎ ክኸይድ ዝግብኦን ግን ክንፈልጦ ኣለና። ዓቂብዎ ክኸይድ ዝግብኦ ሕጊ ህዝባዊ ግንባር ክዕቅብ ኣለዎ። ካብ ነብሰይ ብጻየይ ክትብል ኣለካ። ካብ ንዓይ ንሓወይ ክትብል ኣለካ። እዚ እንተዘይጌርካ ንህላወ ቀጻልነት የብሉን። ብፍላይ ኣብ ውዳቤታት እየ ዝብል ዘለኹ። ስለዚ ኣብዚ ዘጻልእን ዘቀያይምን ነገር የለን። ሓደ ከምዚ ኢሉ፣ ሓደ ከምዚ ኢሉ፣ ሓደ ከምዚ ኢሉ፣ ሓደ ኣይተወደበን፣ ሓደ ተወዲቡ። ዘይተወደብካ ተለኻ ትውደብ። ኣበርን ኣበስን ዘይብሉ ውዳቤ ኸዓ እንተሰዓብካዮ እንታይ ጸገም ዘሎ? ስለዚ ምናልባት ንእግሪ መገደይ ሕጂ እውን እዚ ወሪዱ ዘሎ፣ ምናልባት ኣብታ፣ ብፍላይ እታ ትወርድ ዘላ ኣብዛ ሸኾና ቲቫ ትበሃል ሓንቲ ቁሸት እያ። እሳ ኸዓ እዞም ደቂ ሓደ ልቢ ዝበሃሉ ዝቕመጡላ እያ። ዳርጋ ተደጋጋሚ ሞት ከዓ ካብኦም እዩ ዝመውት ዘሎ። ተደጋጋሚ እሶም እዮም ኣብ ታርጌት ኣትዮም ዘለዉ። ስለዚ ህዝብና ኸ እንታይ ክትገብር ኣለካ? ነዚኦም ሓገዝ ክነበርክተሎም ኣለና። ንምንታይ? ንጠበቓ ዝኸውን፣ ንምቅታል ዝኸውን ኣይኮንኩን እየ ዝብል ዘለኹ ኣነ። ንጠበቓ ዝኸውን ኣሎ፣ ንሬሳ ምስዳድ ንገዛእ ርእሱ ገንዘብ እዩ ዘድሊ። ንሕና ካብ ኣቦታትና ዝወረስናዮ ኣሎ። ሬሳ ኤርትራዊ ኣብ ዝኾነ ሃገር ክቕበር ኣይነፍቅድን ኢና። ገንዘብ ኣዋጺና ኢና ንዓዲ ንሰድድ። ስለዚ ገንዘብ ኣዋጺና ከኣ ነዞም ሰባት እዚኦም ከኣ ክንሕግዞም ኣለና። ብፍላይ ነዞም ኣብ ልዕሊኦም ሓደጋ ዝወርዶም ዘሎ። ሰብ ተኣሲርዎም፣ እወ፣ ነቶም እሱራት ዝኸውን መመገቢ፣ ንመግቢ ዝኸውን ክንሕግዞም ኣለና። እዚ ስቕ ኢልካ መቃተሊ ብገዞሞ መግዝኢ ኮንኩን ዝብል ዘለኹ። እጃምና ክነበርክተሎም ግን ሓላፍነትና እዩ። ብውልቂ ዋላ ብጉሩብ ንግደፎ። ዋላ በብውልቅና ግን እጃምና ነበርክተሎም። ነዚኦም ኣብ ወጽዓ ዘለዉ፣ ኣብ ምቕታልን ኣብ ሓዘን ዘለዉ፣ ወርሒ ወርሒ ሓዘን። ትማሊ ሬሳ ሰዲዶም፣ ገና ቤት ፍርዲ ናቶም ከይተወደኻ፣ ትማሊ ኸኣ እንደገና ሓደ ሬሳ መጺኦም ኣሎ። ነዚ ሬሳ እዚ ኸኣ እንደገና ንዑ መስደዲ የድልዮም። ስለዚ ኣነ ሃገራዊ እየ ክትብል እንድሕር ኮንካ፣ ኣብዚ ከማን እጃምካ ክትብርከት ኣለካ። ብፍላይ እቶም ኣብ ሓደ ልቢ ዘየለኹም እሞ ሕርኽርኽ ዝብለኩም እንተሎ፣ ኣብዚ እጃምኩም ኣበርክቱ። ይስደድ ኣሎ ሬሳ፣ ሓግዝዎ። ጠበቓ ክገብሩ እዮም፣ ሓግዝዎም ኣብኡ። እዚ ብዛዕባ ሃገራውነት ናትኩም ድሕርሕር ኣይትበሉ። እቶም ኣብ እስራኤል ዘለኹም ሓደ ኢድን ጓንትን ክትኮኑ ኣለኩም። እቶም ኣብ ደገ ዘለና ዓቕምና ካልእ እዩ። ብጀካ ገንዘብን ምዝራብን ካልእ የብልና። ገንዘብ እንተለኻ ንሓግዝ፣ እንተዘይክኢልና ኸኣ ኣብ ምንቋት ግን ኣይንዋፈር። ኩሎም ኣሕዋትና እዮም፣ ዋላ እቶም ዝሞቱ ዘለዉ፣ ዋላ እቶም ዝቆስሉ ዘለዉ ኸኣ ኣሕዋትና እዮም። ክንግስጾም ጥራይ እዩ ዘለና። ኣነ ተቃዋሚ መይቱ ኢሉ ዝስሕቕ ሰብ እንተሎ ሃላይ ኣእምሮኡ ዝሰሓተ ሰብ እዩ። ነቲ ዝቐትል ዘሎ እዩ ዝርኢ ዘሎ። ነታ ዝቐትል ዘሎ ስድራ ዝወለደት እንተትሪኣ ግን ኣብ ጎረቤት እያ ትነብዕ ዘላ። ትዝኽትም ኣላ። ኣዒንታ ዓዊሩ ወደይ ኢላ ትነብዕ ኣላ። ተኣሲሩ ትነብዕ ኣላ። ጥሜት ትመውት ኣላ። ኣነ ኤርትራዊ ከምኡ እየ ዝሓስቦ። ኣነ ብናተይ ብኸምዚ እየ ዝኾነ ኤርትራዊ ደም ጥብ ክብል ኣይደልን። ምሽ ዶ ህይወት ክኽፈል ካብቲ ይኹን ካብቲ። ስለዚ ኣብ ከምዚታት ኩሉ ግዜ ሕጂ ነዞም ዝጥቅዑ ዘለዉ ኣሕዋትና ንዕኦም ዝኸውን ሓገዝ ንመስደዲ ሬሳ ዝኸውን፣ ንጠበቓ ዝኸውን፣ ወይ ነቶም ተኣሲሮም ዘለዉ ንመግቢ ዝኸውን ገማን ክንሕግዞም ነፍሲ ወከፍ ኤርትራዊ በዚ ኣጋጣሚ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ለበዋ የመሓላልፍ። ነቲኦም ከይብሉኒ መን ኢኹም እንታይ ኢኹም ግን ኣይንበሎም፣ ነቶም ዝጥቅዑ ዘለዉ። ስለዚ ነቶም ዝጥቅዑ ዘለዉ ኣጋጢሞም ኣለዉ፣ ኩላቶም ኣብኡ ኣሎ ማለት እዩ። ንሕና ከይንጥቃዕ ኢና ዝብለካ ሰብ ምስኦም እንድሕር ኣለኻ፣ እንታይ እሞ ብጽሓካ ንዓኻ? ተዋሂቡ ኣሎ እቲ ገንዘብ ንመስደዲ ሬሳ ግበሮ፣ ተዋሂቡ ኣሎ ንጠበቓ ግበሮ። ኣነ ክትብል ግን የብልካን። ሽግር ወርደካ ኣሎ ኣብ ኤርትራዊ ሃገራዊ ዘለኻ፣ ነዚ ሽግርካ ኸኣ ብማዕረ ተማጎተሉ፣ ብማዕረ ኸኣ ዋጋ ክፈለሉ፣ ብማዕረ ኸኣ ተሳተፈሉ። ስለዚ ኣነ ብዝያዳ ታርጌት ኮይኖም ዘለዉ ከም ሰብ ደቂ ሓደ ልቢ ዝብሎም 10 ግዜ ባዕሎም መጺኦም ዝዛረብዎ እቶም ትሕቲ ሃገራውያን ዘለዉ፣ ነዚኦም ታርጌት ኮይኖም ኣለዉ እሞ ነዚ ዝወርዶም ዘሎ ሽግር መከራን ንሕና ብፍላይ ከም ሃገራውያን ንዕኦም መስደዲ ሬሳ ዝኸውን ክንሕግዞም ይግባኣና፣ ንጠበቓ ዝኸውን ክንሕግዞም ይግባኣና። ናቶም ሕጊ ትርር ዝበለ እዩ። ዝተሃርመ ሰብ ባዕሎም እዮም ዝኸፍልዎ ስጋዕ ድሓዊ፣ ዝተኣስረ ሰብ ንጠበቓ ባዕሎም እዮም ዝኸፍልሉ። ስለዚ ናቶም ከምኡ ስለ ዝኾነ ነዚኦም ከኣ ከም ኣሕዋት ንሓግዞም። ካልእ ምናልባት በቲ ኮይኑ በቲ ኣነ ብዝያዳ ዕብይ ዝበለ ነገር ግን እንታይ ይደሊ ከም ሄኖክ ዝምልከቶ ኣካል፣ ኣካል መንግስቲ ኤርትራ ማለት እዩ። ኤምባሲ ይኹን ቆንስል ይኹን ወይ ብውሽጢ ሃገር ዘሎ ይኹን ነዚ ጉዳይ እዚ ከም ቀሊል ርእዩ ዘይኮነ ኣብ ዝሓጸረ ግዜ ግን ነዞም ዝሞቱ ዘለዉ ኣሕዋትና ካብቲ ይኹን ካብቲ መዕለቢ ክገብረሉ ኣነ ብትሕትና ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ይላቦ። ዝምልከቶ ኣካል እየ ዝብል ዘለኹ። ዝምልከቶ ኣካል፣ ኣካል መንግስቲ ካብ ኤርትራ፣ ካብ መንግስቲ ኤርትራ ክኸውን ይኽእል እዩ። ካብዚ ዘለኹም ኤምባሲታት፣ ቆንስላት እውን ክትኮኑ ትኽእሉ ኢኹም። ነዚ ዘሎ ሽግር ግን መዕለቢኡ ክትገብሩሉ ኣብ ሓጺር ግዜ ለበዋይ ከመሓላልፍ እደሊ። ምኽንያቱ ሕማም ንእሽቶይ ከላ እንተዘይተፈዊስካ መሊሳ እናዓበየት እናዓበየት እያ ትኸይድ እሞ እቶም ንኸስሮም ዘለና ዜጋታት ከኣ ነዛ ሃገር እዚኣ ንመጻኢ ስለ ዝጠቕምዋ እሞ እቶም ኣብኡ ዘለዉ ስድራ ቤታትና ከኣ ይነብዑ ሓዝኑ ስለ ዘለዉ፣ እቶም ዝጠፍኡ ዘለዉ መንእሰያት ከኣ ብለባማት ዝጠፍኡ ስለ ዘለዉ፣ ማዕዳዊ፣ ኣባታዊ፣ ሃገራዊ ወይ ከኣ ሕጋዊ ማዕዳን ምኽርን ጌርኩም ኣብ መዓልኡ ክተብዕልዎ ብስመይ ሕጂ እውን ደጊመ ደጋጊመ ብስም ተኸታተልቲ መደብና መደብ ደቂ ሓደ ልቢ እላቦ። እንተዘይኮይኑ ዓሻ ኩሉ ግዜ እንታይ ከም ዝገብር ኣይፈልጥን እዩ። መንእሰይ ከኣ ልቢ ዕሽነቱ ኣብ ልቡ እንታይ እዮም ዝብሉ ደረቱ ድዩ ኣብ ልቢ ደረቱ እዩ። ሰብ ይመውት ይስሕቕ፣ ሰብ ይመውት ይሓዝን። ኣብ መጨረሽኡ ግን ኣብ ምንቲ ምንታይ እዩ ድብል እቲ ለባም። ኣብ ምንቲ ምንታይ ንመውት ኣለና እንተ ንፈልጥ ኔርና፣ ብለባማት፣ በትሪ ለባማት ኢና ንመውት ዘለና። ንኤርትራዊ ብኣካል ብፊቱ ኣይትስዕሮን ኢኻ። ብኣካል ገጢምካ ኣይትስዕሮን ኢኻ። እቲ ቀንዲ ቁንቁንና ክትፈልጥዎ። እንታይ ደኣ ገረብ ብሓኽላ ጌርካ ኢኻ ንኤርትራዊ ተቃትሎ እምበር፣ ኣብ ኣስመራ ምእታው ኣይተኻእለን፣ ኣብ ባድመ ምእታው ኣይተኻእለን፣ ኣብ ገምሃሎ ምእታው ኣይተኻእለን፣ ኣብ ካልእ ኸኣ ምእታው ኣስመራ ኣይተኻእለን። እንታይ ደኣ ነንሕድሕዱ ገረብ ብሓኽላ ጌርካ ግን ኣብ ዲያስፖራ ዘሎ መንእሰይ ክተቃትሎ ኣለካ ዝብል እቲ ቀንዲ ስትራተጂ ናይ ምዕራባውያን ይኹን ናይዞም ጎረቤትና ይኹን ማለት እዩ። ስለዚ ንሕና ኩሉ ግዜ ከምዚ ስለ ዘሎ ካብ ጎረቤትና ዝሓምቕ የለን ንብል፣ ካባና ዝሓምቕ የለን እንተ ንብል ግን ምሓሸ። ንምንታይ? ጎረቤትካ ነንሕድሕዲኡ ብኻራ ኣይቃተልን እዩ ዘሎ። እንታይ ደኣ? ንዓኻ እዩ ዘቃትለካ ዘሎ። ጎረቤትካ ሕማቕ እዩ ክትብል ትኽእል ኢኻ። ንስኻ ኢኻ ሕማቕ፣ ብሕማቕ ትቃተል ዘለኻ። ብገንዘብ ናይ ሕማቓት ትቃተል። ስለዚ እቲ ኣብቲ ግንባር ዘሎ መንደላይ ኢልና ንጀሃር፣ መሪሕነት ህዝባዊ ግንባር ኢልና ንጀሃር። እዚ ጃህራ ናይ ምንታይ እዩ? ናይ ዋናታቱ እዩ። ግደፎ። እስኻ ኣብ ዲያስፖራ ዘለኻ ከም ሃገራዊ ዜጋ፣ ከም ሃገራዊ መንነት፣ ኤርትራዊ መንነት መንእሰይ ዘለካ እንታይ እጃም ኣለካ ግን ነፍሲ ወከፍ ኤርትራዊ ኣእምሮኡ ክሓትት ኣለዎ። ንሕና ኤርትራውያን ኣእምሮና እንተሓቲትና ኢና ነቲ መልሲ ኸኣ ንረኽቦ። መልሲ እንታይ እዩ እንተኢልና፣ ሓውኻ ኣፍቅር፣ ሓብትኻ ኣኽብር፣ ሕድሕድ ንከባበር፣ ሕድሕድ ንፈቓቐር፣ ንንቃሕ፣ ንወደብ፣ ንዕጠቕ ከኣ። ንምንታይ? ንኣንጻርና ዘሎ። ንኣንጻርካ ዘሎ እንተ ነቒሕኻን እንተ ተወዲብካን ኢኻ ትስዕሮ። ነንሕድሕድካ ኣብ ምንቕቓፍን ምጽርራፍን እንተለኻ ግን፣ ተረባሒ ናይ ጸላእትኻ ደኣ እምበር፣ ተረባሒ ናይ ሃገርካ ኣይትኸውን፣ ተረባሒ ናይ ስድራኻን መንግስትኻን ኣይትኸውን ኢኻ። ስለዚ ኣነ ሃገራዊ እየ ክብል ባንዴራ ሒዘ ምስዕሳዕ ዘይኮነ፣ ከመይ ገይረ ነዚ ዘሎ ሽግር ናብ ንቡር ክመልሶ ከኣ፣ ነፍሲ ወከፍ እቶም ኣብ እስራኤል ዘለኹም ኣሕዋትና ወይ ከኣ ኣብ ካልእ ዘለኹም ኣሕዋትና ከኣ ነዚ ፍታሕ ክተናድዩሉ፣ ፍታሕ ክትገብሩሉ ከኣ ሓላፍነትን መሰልኩምን እዩ እሞ፣ ንሰላምን ንቅሳነትን ዘለዎ ወርሓት ከኣ ክገብረልና ይምነ። ብሓቂ ከኣ ኤርትራውያን ንዓና ፎርማና ፍቕሪ እዩ። ንዓና ፎርማና ሓድነት እዩ። ሕድሕድ እንተዘኸባቢርና፣ ሕድሕድ እንተተፋቒርና ኢና ንዓና መልክዕ ዘለዎ። ካብኡ ግን ንሕና መልክዕ የብልና። ክንጻረፍ መልክዕ የብሉን። ክንቀታተል መልክዕ የብሉን። ሕድሕድ ክንከባበር እዩ መልክዕ ዘለዎ። ምኽንያቱ ኣቦታትና ከምኡ ገይሮም እዮም ኣምጺኦምና። እዚ ሕጂ ንሪኦ ዘለና ኣብ ቆይቁይ፣ እዚ ሕጂ ንሪኦ ዘለና ኣብ ዘይተደለ ነገር ዝግበር፣ ኣብ ረብሓ፣ ኣብ ምሽቃጥ፣ ኣብ ገለ ስቕ ኢልካ እዚ ሃተው ቆጠው እንተገደፍናዮ፣ ኣብ ቁም ነገር ጥራሕ እንተሰራሕና ኸኣ ዝበልጽ ኮይኑ ይመስለኒ እሞ፣ ካብ ሃጠው ቆጠው ንውጻእ፣ ካብ በለካ ለኽዓካ ንውጻእ፣ ካብ ቅንእን ሕስድናን ንውጻእ። ስለዚ ካብዚ ሓሊፈ ካልእ ዝብለኩም ነገር የብለይን። ጽን ኢልኩም ዝሰማዕኩምኒ ኣዝየ ደመስግነኩም፣ ኣዝየ ከኣ የኽብረኩም። ከምቲ ወትሩ ኩሉ ግዜ ኣብ ኣገዳሲ ጉዳይ ክንራኸብ ኢና። ምኽንያቱ ኣገዳሲ ጉዳይ እንተሎ ምናልባት ንእግሪ መገደይ ገለ ገለ ኣሕዋት ብጾት ኣለኹም፣ ደሃየይ ፈሊጥኩም ግን እቲ ጠጠው ኢሉ ዘሎ ፕሮግራም ናትካ ክቕጽል፣ እቲ ጠጠው ኢሉ ዘሎ ፕሮግራምካ ስለምንታይ ዘይቅጽል ትብሉ ብዙሓት ትሓቱኒ ብፕራይቬት ኣሎ። መልሱ ኸኣ ንጹር እዩ። ኣገዳሲ ነገር ስለ ዘየለ እንተዘይኮይነ እምበር ኣነ መደራ ድምድር ወይ ከኣ ድምደር ስኢነ ኣይኮንኩን። ኣገዳሲ ነገር እንተሎ እዩ። ሕጂ ኣነ ክትርድኡኒ ዘለኩም ምናልባት ኣብ ሸቐጥ ዓለም ክዋፈር ኣይደልን እየ። ዝበዝሕ ናትና ዩቱበራት ዝበሃሉ ብሃገራዊ መንነቶም ሓንቲ ጽፍሮም ኣይቅጥቀጡን እዮም። ክደግመልኩም እየ። ብሃገራዊ መንነቶም ሓንቲ ጽፍሮም ኣይቅጥቀጡን እዮም። ብውልቃዊ ረብሖም ግን ከይደቀሱ ዝሓድሩ እዮም። ኣብ ውልቃዊ ረብሓይ ከይደቀስኩ ክሓድር ከኣ ርሂጸ ዝበልዓሉ ስራሕ ኣለኒ። እዚ ውልቃዊ ረብሓይ። ስለዚ ከይደቀስኩ ዝሓድረሉ ሰሪሐ ዝበልዓሉ ኣለኒ ኣብ ውልቃዊ ረብሓይ። ኣብ ውልቃዊ ረብሓይ መልሓሰይ ስሒለ ሙሉእ ለይቲ ካብቲ ናይ ቀደም ክሓድር ከኣ ኣይደልን እየ። ኣብቲ ናይ ቀደም ዝነበረ ናትና ክራይተርያ መርሓባ ዕቑቢት ኣብቲኖ። ሕጂ ኣብቲ ውልቃዊ ረብሓይ ኩሉ ግዜ እንታይ እዩ? ውልቃዊ ረብሓኻ ኣብ ዩቱብ ተተኺልካ ክትሓድር እንድሕር ኮንካ፣ ኣነ ሃገራዊ እየ ኢሉ ዝመስሎ፣ ናይቲ ሓደ ስም እንዳደገመ፣ ናይቲ ሓደ ድምፂ እንዳደገመ፣ ናይቲ ሓደ ቋንቋ እንዳተርገመ፣ ነቲ መንእሰይና ጅሆ ሒዝዎ፣ ከይመሃር፣ ከየፅንዕ፣ ቁም ነገር ከይገብር፣ ሞያ ከይገብር ጅሆ ሒዝዎ። ሕጂ ንሃገር ዝጠቅም ዝመስሎ ሰብ የለን። እዚ ንጡረታ እዩ ዝጠቅም እምበር ንመንእሰይ ኣይጠቅምን። ዘይቀላዓለም እየ ዝብለኩም ዘለኹ። እዚ ኣብ ዩቱብ ዘሎ በለካ ለኽዓካ፣ ነቶም ኣብ ጡረታ ኮፍ ኢሎም ዘለዉ ኣብ ገዛ ሕራይ ካብ ጽምዋ ቋንቋ ናትና ስለ ዝኾነ ጠቕሞም ይኸውን። ነዚ መንእሰይ ኣፍራይ መንእሰይ ግን ጅሆ ሒዞሞ ዘለዉ ከም ጸላእትና እዚኦም እየ ዝብል ኣነ። ጅሆ ኢኻ ሒዝካ ዘለኻ። ሕጂ ብዛዕባ እንታይ ኢና ንዛረብ እንድሕር ኢልካ ኣብ ዩቱብ እንድሕር ኣምጺኻ፣ ነቲ ኣነ ዝተዛረብኮ ሲ ብጻይ ሄኖክ ዝበሎ መስምዕዎ፣ ሓዝዋ እሞ እዛ ዝበላ ነጥቢ ግበሩላ። እቲ ሓደ ብኣምሓርኛ ትርጉማ፣ እቲ ሓደ ኸኣ ብትግርኛ ብትግረ ትርጉማ። እዚ ሕጂ እንታይ ጅሆ ምትሓዝ እዩ። ንዓኻ ኸ እንታይ እዩ? ንዓኻ ኸ ኩሉ ግዜ እንታይ እዩ? ከም ሓደ ክኢላን ምሁርን ኣምሲልካ ተቕርቦ ማለት እዩ። እዚ ሕጂ ከምኡ ኣይኮነን ግን ንህዝብን ሃገርን ዝሓሊ ሰብ ንመንእሰዩ ኣብ ጅሆ ሒዝዎ ክውዕል ኣይደልን። ዝዝረብ ቁም ነገር ዘሎ ነዚ ሃገር ዝጠቅም እንተሎ ኩሉ ግዜ ኣነ ግዜ ስኢነ ኣይፈልጥን እዩ። ዋላ ካብቲ ወርቃዊ ግዜ መቒለ ካብቲ ዝሓለፈ ግዜ ዝኽፋእ ኣይነበረን። ወርቃዊ ግዜኻ መቒልካ ንወርቃዊ ዝኾነ ቃላት ክትጥቀመሉ ግን ግዜ ኣለኒ። ስለዚ እቶም ከምኡ ኢልኩም ትሓቱ ምናልባት ዝዝረብ የለን፣ ከላእ ደሓን እዩ ሕጂሲ ኢልና እንተዘይኮይና እምበር፣ እቲ መልሓስ ከምኡ ኢሉ እዩ ዘሎ፣ እቲ ርእስኻ ከምኡ ኢሉ እዩ ዘሎ። ስለዚ ሓይለይ ከኣ፣ እታ ላማ ናተይ ከኣ ትፈልጥዋ እንዲኹም፣ ኣብቲ ስግር እንድያ ኩሉ ግዜ ኣብኡ እያ ዘላ። ሕጂ ከኣ ኣነ ከኣ ኩሉ ግዜ እንታይ እታ ናተይ ድብላ ትጥቀመላ፣ እቲ ሰብሲ ዕላማ ኣለዎ። ብሓቂ እየ ዝብለኩም ዘለኹ። ዝኾነ ሰብ ዕላማ እንተገይሩ ዕወት እዩ። ሓንቲ ዕላማ ነይራትኒ ናተይ። እቲ ኣብ ልዕሊ ህዝቢ ኤርትራ ዝነበረ ቅርሕንትን ጽልእን፣ እቲ ትምኒት ዝነበረ ኣብ ልዕሊ ኤርትራ ጽላለት ኣንጻላልዩ ዝነበረ ንጥፍኣት ሃገራዊ መንነት፣ ንጥፍኣት መሪሕነት ህዝባዊ ግንባርን ህዝቢ ኤርትራን ዘይተኣደነ ባጀት እዩ ተሰሊዑ። ኣብቲ መጀመርያ ክንጅምር ከለና ምሳና ዝውዕሉ ዝነበሩ ኣብ ቲክቶክ ብፍላይ በዓል ዕቑባይ ኣለዉ ዝያዳ ፈልጥዎ፣ ኣብኡ ዝነጥፉ ዝነበሩ ብዝያዳ። እዚኦም ቀንዲ እንታይ እዮም? በዓል ኣበይ ስብሓት ነጋ፣ በዓል በረኸት እዮም ነይሮም ኣብቲ ግዜ እቲ። ነቲ ሃገራዊ መንነት ከመይ ጌርካ ተዳኽሞ እዩ? ከመይ ጌርካ ትሕቐቖ እዩ ነይሩ። ሕጂ ነዚ ንሕና እንታይ ክንገብር ኣለና? ሃገራዊ መንነት ናትና ብሉጻን ሕሩያን ከም ዝተኸፍልሉ፣ ብሉጻን ሕሩያን ከፊልና ኸኣ ስቲል ስጋዕ ሕጂ ብሉጻን ሕሩያን እናኸፈልና ንነብር ዘለና ኤርትራውያን ሃገራዊ መንነት ከም ዘለና፣ እኳ ደኣ ንሶም ሃገራዊ መንነት ከም ዘይብሎም፣ እኳ ደኣ ንሶም ዝውንንዋ ሃገር ከም ዘይብሎም፣ ነዚ ናትና ኸኣ ንሕና እንታይ ክንገብር ኣለና? ዓጸፋ ናቶም ክንምድር ኣለና። ዓጸፋ ናቶም ነቲ ዘይፈልጥ ሕብረተሰብ ከኣ ክነፍልጥ ኣለና። ናቶም ይኹን ናትና ማለት እዩ። ስለዚ ሕጂ እዎ ፓልቶግ ዕቑቢት፣ ሕጂ እንታይ ክብል ኩሉ ግዜ ኣብ ከምዚ ዝነበረ ሕጂ ቃልሲ ቅልስ እንታይ እዩ? ምስቲ ዝነበረ ውሁድ ኩነታት፣ ምስቲ ዝነበረ ጽንኩር ኩነታት ነፍሲ ወከፍ ኤርትራዊ እጃሙ ዘበርከተ የለን። በዓል ዕቑባይ ኣለዉ፣ እዚ ከማን ናይ ፓልቶክ ማለት እዩ። ሕጂ ኣብዚ ዝነበረ ጽንኩር ኩነታት እንታይ ሰብ እጃሙ ከበርክት ኣለዎ፣ ዋላ ሓንቲ ሰዓት ትኹን። እዚ እንታይ እዩ? ናይ ድሌት ናትካ ደኣ እምበር ንረብሓ ኣይኮነን። ከምዚ ናይዚ ሕጂ ላይክ ግበረለይ፣ ሳብስክራይብ ግበረለይ፣ ሸር ግበረለይ፣ እዚ እንታይ ምዕብል ሎመና እዩ። ከምዚ ገይሩ ዘጽልኣኒ ኣብ ህይወተይ የብለይን ኣነ። ኤርትራዊ ኣብ ከምዚ ተጎምቢሑ ክውዕል ከሎ ልክዕ እንታይ ዝመስለኒ? ናይዞም ጎረቤትና ኮይኑ እዩ ዝመስለኒ። ላይክ ግበር፣ ሳብስክራይብ ግበር፣ ኣይትሕመቆ፣ ሳብስክራይብ ግበር፣ ላይክ ግበር። ገና ከይተጀመረ ከሎ ኣነ ነዚ ከም ዝብል ነይረ። ኣብ ከምዚ ዘእትዉ ዘለዉ ብድሕሪት ዘለዉ ውዲታት እንታይ ናይ ረብሓ እንድሕር ኣቲና ልክዕ ከምዞም ኣምሓሩ ክንከውን ኢና፣ ልክዕ ከምዞም ጎረቤትና ትግራይ ክንከውን ኢና ዝብሎ ነይሩ። ንዕኦም ሓሊፍናዮም በቃ እንታይ እሞ ክብለኩም እዩ። መጸጸ ኢልካሲ ዋላ ቆጽሊ ኣብ ምሻጥ ኢና ተዋፊርና ዘለና። ቆጽሊ ናይ ወይኒ ኣብ ከምኡ እዩ ተዋፊሩ ዘሎ ሰብ ናይ ረብሓ። ሕጂ ኣብ ከምዚ ክኣቱ ስለ ዘይደሊ ኣነ እንተዘይኮይነ ካልእ ኣተሓሳስባ ኣለኒ ወይ ካልእ ደኺመ ዝዝረብ ስኢነ ኣይኮንኩን። ኣብ ቁም ነገር ግን ኩሉ ግዜ ኣለኹ። ቁም ነገር እንተሎ ንቁም ነገር ዋላ ወርቃዊ ግዜ ይኹን ፍርቁ ንዕኡ ፍርቁ ንሃገር ኣነ ክመቅል ፍርቂ ንዓይ ኣይጽግመንን እዩ። ስለዚ እቶም ከምኡ ኢልኩም ዝሓተትኩምኒ ብቕልል ዝበለ እዚ እዩ እቲ ዕላማ ናተይ ከዓ ወቂዑ እዩ። እቲ ወቂዑ ናተይ እንታይ ክብል ኣነ ተመንየ ልዕሊ ዝተመነኽዎ ግን ተዋሂበ ኣነ። ኣነስ ጋዕ ባድመ ጎምሃሎ እንደ ኢለ ኣብኣ ህዝባዊ ግንባር መሪሕነት ኤርትራ ኣብኣ ደይቡ ሃሎ በርቂ እንተዘይሉ ማይክ ኣይገድፍን እያ ትብል እታ ናተይ። ዋ፣ ሕልፍ ሕልፍ እቲ ሽሽረ መቐለ ኮይኑ ሃሎ በርቂ ምስ በለ ዋይ እንታይ ክዛረብ ዳ እዚ ልዕሊ ትምኒተይ እንዲ ኮይኑ ኢለ። ስለዚ ሕጂ እንታይ ገይረ ጠጠው ክብል ኣለኒ ኢለ ምስቶም መናቃናቅንትና ዝነበሩ ጠጠው ኢለ። እሶም ጠፊኦም ንሕና ኸ ኣለና። ካልእ የለን ማለት ተጻብኦ ናይ ሃገር ኣየድልን ማለት ግን ኣይኮነን። ግን ዝበዝሕ ነገር መርሓባ ሱዚ። ስለዚ ዝበዝሕ ነገር ግን ኩሉ ግዜ ንጥቀመሉ ወርቃዊ ክኸውን ኣለዎ። ስለዚ ብዝኾነ ንሃገር ምክልኻል ዝጽላእ ኣይኮነን፣ ግን ኣብ ረብሓ እንተዘንቢልና ረብሓ ካሊእ እዩ። ብዘይ ቀልዓለም እየ ዝብለኩም፣ ረብሓ ካሊእ እዩ። ስለዚ ካብ ረብሓ ወፂና ካልእ ክንገብር ከዓ ንፈትን፣ ንሃገር ክንጠቅም። ንሃገር ብዘይ ዋጋ እዩ ዝስዋእ ዘሎ መስዋእቲ መሪሕነት ህዝባዊ ግንባር። ተጋዳላይ ህዝባዊ ግንባር መንደላይ ክንብል ከለና ቁሩብ ቁራቦ ክፍሊት ተዘይኮነ ክፍሊት የብሉን፣ ንሞት ግን ይቀዳደም እዩ። ኣብዚ ዘለና ኣብ ዲያስፖራ ግን ጥዑም እንዳበላዕና ጽቡቕ እንዳሰተናሲ ተገምጢልካ ኸዓ ኣብ ሸቐጥ ተዋፊርካ ሚልዮነር ክትከውን ከይደቀስካ ትሓድር። ጅሆ መንእሰያት ከዓ ትሕዞም። መንእሰያት ክንዲ ትመሃሩ ሕጂ ሓደ ሓደ ግዜ ኣለዉ፣ ብፍላይ ኣነ ድምዕዶም ንዞም ብባሕሪ ድመጻና እየ። እቶም ኣብዚ ዝተወለዱ ሓያላት እዮም። ዋላ በዚ ቆምቆም ዋላ ሕብሮም ይለኸዩ ደድሕሪኦም ዝኸዱ፣ ዋላ ስሪኦም ምልቑ ደድሕሪኦም ዝኸዱ ሰባት ኣለዉ። ዓይኖም ሪኦም ድዩ ኣይትጋገዩ። ግን ሰብ ማስተር ኣቢሎም እዮም። ክልተ ሰለስተ ዲግሪ ዘለዎም ሰባት እዮም። ምስኦም ሕጂ ደድሕሪኦም ሰብ እሶም ገይሮም ኢሉ ትገብር ሞያ ናቶም ሞያ ናቶም ትምህርቲ እንተሪኢኻ ግን ኣብ ጥቕኦም ኣይትቐርብን ኢኻ። ስለዚ ሕጂ እቲ ርእሲ ዘሎ ዝበቆለ ጥራሕ እንድሕር ትኽተል ኮንካ፣ ዝመለቆ መዓኮር እንድሕር ትኽተል ኮንካ፣ ኣብቲ ውሽጢ ዘሎ ሓንጎል ረኣዮ። ንሳቶም ተጠቒሞምሉ እዮም። ስለዚ እቶም ብደገ ዝመጻና ብፍላይ ክትመሃረሉ ዝግባእካ ዕድመ ክትመሃር ግዜ ተዋሂቡካ እዩ። ተምሃር። ብፍላይ ዋላ እቶም ተቃወምቲ ኢና ኣንጻር ትብሉ፣ መንግስቲ ኤርትራ ትምህርቲ የብሉን ትብሉ፣ ተምሃር። ኣብዚ ዓዲ ተጠቐመሉ ንስደትካ። ኣንብብ፣ ተምሃር፣ ክትጥቀመሉ እንተደሊኻ። ንእስነትካ ኣይተምሃርካን መጺኻ፣ ሕጂ ግን ተምሃር። ትምህርቲ ዕድመ ኣይፈልጥን። ዕድመ ኣይፈልጥን እዩ። ተምሃር። ብፍላይ ኣብ ዓዲ እንግሊዝ ዘለኹም፣ ብፍላይ ኣሜሪካ ዘለኹም ናይ ትምህርቲ ዕድል ተዋሂብኩም ተምሃሩ። ኣብዘን ናይ ኤውሮጳ ዘለና ቁሩብ ክብድ በለ እዩ፣ ግን ተምሃሩ። ብፍላይ ኣብ ዓዲ እንግሊዝ ዘለኹም ስራሕ ግደፍዎ፣ ቅድም ትምህርቲ ተምሃሩ። ተማሂርኩም ኣብ ዓድኹም ትሰርሕሉ። ስለዚ ከምዚ እንዳበልኩ ክገድፈኩም እየ። ኣጆና ኣይንሕመቕ። ነዞም ብጾትናን ኣሕዋትናን ናይ እስራኤል ኣብ ምሕጋዝ ግን ድሕር ኣይንበል። ንዖም ከኣ ነቶም ዝሞቱ መንግስተ ሰማይ ኣዋርሶ፣ ንስድራ ቤት ከኣ ጽንዓት ይሃብ። በዛ ኣጋጣሚ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገብል ኤሪትርያ።